ስምካ ይባረክ ሃሌሉያ መን ይኸመኻ ሃሌሉያ መን ይኸመኻ ሃሌሉያ ሃሌሉያ እግዚአብሔር መን ይኸመኻ እግዚአብሔር ሃሌሉያ አፍቲ ድኻም ክትድግፈና ሃሌሉያ አፍቲ ጸልማት ከተብረህለይ መን ይኸመኻ ሃሌሉያ መን ይኸመኻ እግዚአብሔር መን ይኸመኻ ሃሌሉያ ሃሌሉያ እግዚአብሔር ሃሌሉያ እግዚአብሔር ከመኻ የለን አምላኺ ከመኻ የለን አምላኺ ትማንም ዘይገበሮ ስኻ ጌርካዮ እትማንም ዘይሰርሖ ስኻ ሰሪሕካዮ ስምካ ይባረኽ ስምካ ይባረኽ ስምካ ይባረኽ ስምካ ይባረኽ ስምካ ይባረኽ መፍቀሪዬ ሃሌሉያ ስምካ ይባረኽ ረዳእዬ ሃሌሉያ ስምካ ይባረኽ ሃሌሉያ አልዓልዬ ስምካ ይባረኽ ሃሌሉያ ደጋፊዬ ስምካ ይባረኽ ሃሌሉያ ተበርትዐኒ ስምካ ይባረኽ ትድግፈኒ ስምካ ይባረኽ ሃሌሉያ ሰላም ዝኾንካኒ እግዚአብሔር ዕረፍቲ ዝኾንካኒ እግዚአብሔር አቦ ዝኾንካኒ እግዚአብሔር ሓዊ ዝኾንካኒ እግዚአብሔር አደ ዝኾንካኒ እግዚአብሔር መን ይኸመኻ መን ይኸመኻ መን ይኸመኻ ሃሌሉያ የስ ሃሌሉያ እግዚአብሔር ብኺዳን ዝደገፍካኒ እግዚአብሔር ብኺዳን ዘልዕልካኒ እግዚአብሔር ብኺዳን ዘፍቀርካኒ ሃሌሉያ ብኺዳን ዝወለድካኒ እግዚአብሔር የስ አምላኸ መን ይኸመኻ መን ይኸመኻ መን ይኸመኻ መን ይኸመኻ አምላኸ ሃሌሉያ ከመኻ የለን ከመኻ ይተፈጥረን ሃሌሉያ ብሕጂ ኸማን የለን ሃሌሉያ የስ አምላኸ ከመኻ የለን ከመኻ መን ሃሌሉያ ከመኻ መን ሃሌሉያ ከመኻ መን ሃሌሉያ ኢየሱሰይ ሃሌሉያ ስምካ ይባረኽ ስምካ ይባረኽ ስምካ ይባረኽ ሃሌሉያ ሃሌሉያ ዓይኒ ሪአቶያ ሃሌሉያ ዝገበርካለይ ተግባር ሪአቶያ ሃሌሉያ ክትረድአኒ ርኤካያ ሃሌሉያ ክትድግፈኒ ርኤካያ ሃሌሉያ ኪዳንካ ከይትጠልም ርኤካያ ሃሌሉያ ርኤካያ እግዚአብሔር ኣይገደፍካናን ሃሌሉያ ኣይሓደግካናን ሃሌሉያ ኣይጠንጠንካናን አምላኸ ኣይጠንጠንካናን እግዚአብሔር ኣይሓደግካናን እግዚአብሔር እኳ ደኣ ፍጡን ረድኤት ኮንካና ሃሌሉያ እኳ ደኣ በርቲዕካና እግዚአብሔር እቲ ማንም ዘይገበሮ ጌርካና ሃሌሉያ አምላኸ ርኤካያ ሃሌሉያ ኪዳንካ ከምዘይ ትገድፍ ርኤካያ ሃሌሉያ ስርሐይ ክትሰርሖ ርኤካያ ሃሌሉያ ቤተይ ከተስተኻኽሎ ርኤካያ ሃሌሉያ ህይወተይ ክትልውጦ ርኤካያ ሃሌሉያ ክትረድአኒ ርኤካያ እግዚአብሔር ክትድግፈኒ ርኤካያ ሃሌሉያ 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 እግዚአብሔር ሃሌሉያ እግዚአብሔር ሃሌሉያ እግዚአብሔር ሃሌሉያ እግዚአብሔር ርኤካያ እግዚአብሔር ሃሌሉያ ስርሐይ ክትሰርሖ ርኤካያ ሃሌሉያ ኪዳንካ ከምዘይ ትጠልም ርኤካያ ሃሌሉያ ኪዳንካ ከምዘይ ትሓድግ ርኤካያ ሃሌሉያ ኪዳንካ ከምዘይ ትገድፍ ርኤካያ ሃሌሉያ ኪዳንካ ይትጠልም ኒኻ እግዚአብሔር ርኤካያ እግዚአብሔር ርኤካያ እግዚአብሔር ርኤካያ እግዚአብሔር ሃሌሉያ ኢየሱስ ኢየሱስ
ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ስምካ ይባረክ እግዚአብሔር ኣብ ኢሳያስ ከምዚ ዝብል ቃል ኣሎ ሃሌሉያ ስለዚ ኣኽራን እኮ እንተዘበሉ ኩርባታት እውን እንተነነይ እንተበሉ ምሕረተይ ስካባኻ ኣይክዝንብኒ ኪዳን ሰላመይ ድማ ነነይ ኣይክብልኒ ይብል እቲ ዝሓረየካ እግዚአብሔር ሃሌሉያ ስሙ ይባረክ እግዚአብሔር ሃሌሉያ ስሙ ይባረክ እግዚአብሔር ሃሌሉያ እግዚአብሔር ባዕሉ ከምዚ ኢሉ ሃሌሉያ ስለዚ ኣኽራን እኮ እንተዘበሉ ኩርባታት እውን ነነይ እንተበሉ ምሕረተይ ስካባኻ ኣይክዝንብኒ ኪዳን ሰላመይ ድማ ነነይ ኣይክብልኒ ይብል እግዚአብሔር እቲ ዝሓረየካ እግዚአብሔር ሃሌሉያ ስሙ ይባረክ ኣምላኽና ሃሌሉያ ስሙ ልዕል በል ሃሌሉያ እግዚአብሔር ዝኾነ ነገር የጋጥምካ ኣምላኽ ግን ካብ ኪዳኑ ነነይ ኣይብልኒ ሃሌሉያ ካብ ኪዳኑ ፍጹም ኣይናቃነቕኒ ሃሌሉያ ሃሌሉያ ስም እግዚአብሔር ይባረክ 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 ሃሌሉያ ኣብ ዳዊት እውን ከምዚ ዝብል ቃል ኣሎ ሃሌሉያ ስለዚ ምድሪ እንተተገልበጠት ኣኽራን ኣብ ማዕሞቕ ባሕሪ እንተተናወፀ ማያት እውን እንተሃመመ እንተ ዓረፈን ኣኽራን ብንድሮም እንተ ኣንቀጥቆጡስ ንሕና ኣይንፈርሕን ኢና ኢሉ ሃሌሉያ ዘይንፈርሕ ናይ ኪዳን ኣምላኽ ስለ ዘለና እዩ ሃሌሉያ እቲ ናይ ኪዳን ኣምላኽ ምሳና ስለ ዝኾነ እዩ ሃሌሉያ ንሕና ዘይንፈርሕ ምድሪ እንተተገልበጠት ኢሉ ኣኽራን ማዓሞቕ እውን ብባሕሪ እንተተናወፀ ኢሉ ሃሌሉያ ናይ ኪዳን ኣምላኽ ግን ኣለና ሃሌሉያ ስም እግዚአብሔር ይባረክ ስም እግዚአብሔር ይባረክ ሃሌሉያ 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 ኣብ ውሽጥና ሃሌሉያ ናይ ኪዳን ኣምላኽ ከም ዘለና እንዳሓሰብና ሃሌሉያ ንኣምላኽ ከነስተንትኖ ኢና ሃሌሉያ የስ ናይ ኪዳን ኣምላኽ እዩ ዘለና ሃሌሉያ ስሙ ይባረክ ኣምላኽ ሃሌሉያ ስሙ ይባረክ እግዚአብሔር ሃሌሉያ የስ ኣምላኽ ሃሌሉያ شفيني زلو
ብዙሕ ተሓዲግለይ እሞ ኣዝየ ዘፍቅረካ ክንብሎ ኢና። ሃሌሉያ ሃሌሉያ ኢየሱስ ተባረኽ። ሃሌሉያ ብዙሕ ተሓዲግለይ እሞ ሃሌሉያ ብዙሕ ተሓዲግለይ ሃሌሉያ። ስለዚህ የፍቅረካ እግዚአብሔር ሃሌሉያ አባቴ የፍቅረካ ሃሌሉያ
ስለስተሓድገ ለይ ብዙሒ ዘፍክረካ ኣይገልፆኒ ወዲ ሰፊሑ ውዕለትካ ሓለፋ ሰብ ቃላት ኢኻ ኩልንትናኻ ፍቕሪ ስለዝግብአካ ይህበካ ብዙሕ ስለዝተሓትከለይ ብዙሒ ዘፍክረካ ኣይገልፆኒ ወዲ ሰፊሑ ውዕለትካ ሓለፋ ሰብ ቃላት ኢኻ ኩልንትናኻ ፍቕሪ ስለዝግብአካ ይህበካ እስኪ ምን ኣሎ ምሕረት ዝፈልጥ በደል ጠላቱ ዘይሩ ዝስዋዕ ብገዛእ ደሙ ዓርቂ ዝፀውዕ ንደገ ሰብ
حتتي زرحاي كل شيء لاملا يسوس اللومي يسوس يناللي هللويا يسوس عللك هللويا يسوس عليكم هللويا أقول تروف يسوس عليكم هللويا سلنا استحرد يسوس علينا هللويا سلنا هللويا حواتي هللويا دم دبلا يكون نفسيسنا هللويا دم روح يكون هللويا دم حدا تبق بقيع يكون نفسيسلك هللويا دم حدا تبق روح يكون نفسيسلك دم حدا هللويا أملاخنته قديفو كاب سماي نعنا نعي نعكم أخبيرو كاب سماي زورد يسوع يتسوي لك هللويا عللتا يقبو كبر بلوا هللويا كبر بلوا هللويا عللتا يقبو يسوع نودهلنا باتي هللويا نودهلن نفكرك كاينا ملخي هللويا كم دخمتنا سلا زيت تمتنا نفكرك كاينا يسوع هللويا أنا محدود كانوا مطورة لباتونا مازا كلاباس ساي هاليلويا ميا قران هاليلويا زغر عني يسوع سرحي هاليلويا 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 ساي كبرباتي هاليلويا نغسلني يسوع بتنسى وقت تنفس ويعيش
كفيل اللي بزدنا أمسك المويتك كتدحنني نتلاقوها مسفتغني كم زيرهون أقرموني زين بركوينوس عدنيوني حيال فغرها حيلي كوينوني كزمر لك يدرها مسك المويتك كتدحنني نتلاقوها مسفتغني كم زيرهون أقرموني زين بركوينوس عدنيوني حيال فغرها حيلي كوينوني كزمر لك يدرغني وعلات مسكال كل جزء أنت زيداني أكا بيسوس ركعتونا لا بطورة لا بس هاليلويا هاليلويا سكشم شوا هاليلويا هاليلويا لا تزقوا لا تقشل هاليلويا سي هاليلويا مسك المويتك كتدحنني نتلاقوها مسفتغني كم زيرهون أقرموني زين بركوينوس عدنيوني حيال فغرها حيلي كوينوني كزمر لك يدرغن اسكن مسك المويتك كتدحنني نتلاقوها مسفتغني كم زيرهون أقرموني زين بركوينوس عدنيوني حيال فغرها حيلي كوينوني كزمر لك كزمرية حياك بارز نعغا كزمرية حياك بارز اسمع للتا كعللية حياك بارز نعغا حاجاتنا يعرف الترحق نشيل أملاك اللغة أبيت تعكسي حتى نحابيروم كتارروها أنا كخبر دوارت كالي حسار مكرا تقلك أنا كخبر دوارت كالي حسار مكرا أنا كخبر دوارت كالي حسار مكرا كده تبغون سلي زمن هيوتي زمر لك كسع زلخو أمسكنك أسك زمن هيوتي زمر لك كسع زلخو حاجاتنا يعلم الترحق نشيل أملاك اللغة أبيت تعكستي حتى نحابيروم كتارروها أنا كخبر دوارت عسار مكرا تقب كأسانا أنا كخبر دوارت كالي عسار مكرا تقب كده تبغو سلي كده تبغو سلي زمن هيوتي زمر لك كسع زلخو
زبات ويغام أملاخي يشبشب القلب زبات ويغام أملاخي يشبشب أملاخي مسكناي زبات ويغام أملاخي يا مسكينك أملاخي يا مسكينك شبشباي زبات ويغام أملاخي يا مسكينك أملاخي إليتاي زبات ويغام أملاخي يعل لك أملاخي يعل لك يعل لك يعل لك يعل لك يعل لك يزمر لك يزمر لك أوليكم كني تتعي كم تحدي لبانوس ورزادي تباغي تمالسو عم بيبي أتركي سني منفسك بقى أوليكم كني تتعي كم تحدي لبانوس ورزادي تباغي تمالسو عم بيبي أتركي سني منفسك بقى شتاي لوي تكيو أتانتي مازا حليفو كرمتي ماتلي أغزا شتاي لوي تكيو أتانتي مازا حليفو كرمتي ماتلي شتاي لوي تكيو أتانتي مازا حليفو كرمتي ماتلي أوليكم كاني تدعي كم تحدي لبانا سور سادي زباغي تمالسو عقيبي أتركي شتاي لوي تكيو أتانتي مازا حليفو كرمتي ماتلي أغزا شتاي لوي تكيو أتانتي مازا حليفو كرمتي أنا ورايي ورايي ملا نعغي ورايي ورايي ملا نعغي ورايي ملا نعغي ورايي ورايي كابت حكاني سما يوم بتاع زمر خبرك يسوع سبت الصباح كابت حكاني سما يوم بتاع زمر خبرك يسوع سبت الصباح كابت حكاني سما يوم بتاع زمر خبرك يسوع سبت الصباح كابت حكاني سما يوم بتاع زمر خبرك يسوع سبت بركب اللي جمرة نايوة زيكاني ورايي مملغ نعغيو بركب اللي جمرة نايوة زيكاني ورايي مملغ نعغي ورايي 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 مملغ نعغي ورايي ورايي كابت حكاني سما يوم بتاع زمر خبرك يسوع سبت الصباح كابت حكاني سما يوم بتاع زمر خبرك
يسوع عبتت بحث تبتحي كبتح كاني سمايهم مفتاح زمر خبرك بركب لزجمره نايوات هاي كاني ورايي مملاخ نعخيب بحق بركب لزجمره نايوات هاي كاني ورايي مملاخ نعخيب بحق شتاي لويتكايو عتانتي مآزة حليفو كرمتي مدلي أخزا شتاي لويتكايو عتانتي مآزة حليفو كرمتي مدلي أخزا زمارنا نعخا عللتنا نعخا كل نعخا ملخي تبارك هللويا
እግዚአብሔር ሰናይ አምላኽ ሰናይ በዝጸንሐ ደስ ዝበሎን እግዚአብሔር እስከ ክብሪ ይሃብ ሃሌሉያ ክንጽልይና ኣዳውና ልዕልና ዓይንትና ዓሚትና ክንጽልይና ኣብ ዘዳግም 1:6 እንታይ ዝብል ኣሎ ኣብ ዝኸረን እዚ ዝተቐመጥኩሞ ይኣኽለኩም ዝብል ኣሎ ሃሌሉያ ሎሚ ኣብ ዝተለማመድክዎ ነገር ኣይቅመጥኒ ዝብል ሓድሽ ምዕራፍ ክኸይደ ዝብል ሓድሽ መንገዲ ክኸይደ ዝብል ሃሌሉያ ሎራ ባጋታና ማሼካታና ማሶና ባጋታላ ባሶካታና ማሼዳ ባጋታላሱ ሃሌሉያ ብልሳናት እንዳጸለና በቃ ሎሚ ሓድሽ ምዕራፍ ክኸይደ ሓድሽ መንገዲ ክኸይደ ሓድሽ ጎደና ክኸይደ ሃሌሉያ ዝሓለፍክዎ ኩሉ ተሪፉ ሎሚ ሓድሽ መንገዲ ክኸይደ ዝብል ሃሌሉያ ሎፓ ካታና ማሼካታና ማሶላ ባጋታላ ባሶካታና ማሶ ሊፓ ካታና ማሼካታና ማሶላ ባጋታላ ባሶላ ባጋታላ ባሳ ሊፓ ካታና ማሼካታና ማሶ ኖፓ ካታና ማሼካታላ ባሶና ማጋታላ ባሶ ሎፓ ካታና ማሼካታና ማሶላ ባጋታላ ባሶ እትቡሊ ተሪፊው በቃ ሓድሽ ኮይነ ዝብል በሓድሽ መንገዲ ዝኸይድ በሓድሽ ጎደና ዝመላለስ ሃሌሉያ ሎፓ ካታና ማሼካታና ማሶላ ባጋታላ ባሳ ሊፓ ካታና ማሼካታና ማሶና ማጋታላ ባሶ ታሪኽ ሃሌሉያ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ ሃሌሉያ ክዝምረሉ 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 መላእ ዘመነይ ክዝምረሉ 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 መላእ ዘመነይ ሃሌሉያ ነታ ኣብ ጎንና ዘሎ ሎሚ ሓድሽ መንገዲ ክትከይድ ኢኻ በልዎ ካፍቲ ትፈልጦ ዝነበርካ ካፍቲ ዝርዳእካ ዝነበረ ካፍቲ ትሓስቦ ዝነበርካ ንላዕሊ ሓድሽ መንገዲ ሓድሽ ጎደና ሓድሽ ምዕራፍ ክትሳገር ኢኻ ኣብ ዝነበርካዮ ኣይትነብርን ኢኻ ኣብ ዝበፅሕካዮ ደው ኣይትብልን ኢኻ ሎሚ ክትቅፅል ኢኻ ሃሌሉያ ኣነ ክቕፅል እየ እስከ ንበል ኣነ ክቕፅል እየ ሃሌሉያ ጎይታ ሰናይ ፍቕሪ ኣምላኽ ኮፍ ንበል እግዚአብሔር ሰናይ ኣምላኽ ሰናይ ኣርስትና ሓድሽ መንገዲ ወይ ከዓ ምስጢር ናይቲ ሓድሽ መንገዲ እንታይ እዩ ዝብል ሓሳብ ክንርኢና ካብ ዘንበብክዎ ጥቕሲ ኢና ክንብገስ መጀመርታ እንታይ ዝብል እግዚአብሔር ኣምላኽና ኣብ ሆሬብ ከምዚ ኢሉ ተዛረበና ኣብዚ ኸረን እዚ ተቐመጥኩምዎ ይኣኽለኩም ተመሊስኩም ተጓዓዙ ናብ ከረን ኣሞራውያንን ኣብ ጥቕኡ ናብ ዘለዉ ኩለን ናብ ጎልጎልን ናብ ኣኽራንን ናብ ቄሳን ናብ ደቡብን ናብ ወሰን ባሕርን ናብ ምድሪ ከነዓናውያን ናብ ሊባኖስን ክሳዕ ዓቢ ሩባ ኤፍራተስ እተው ኢልዎም ማለት እዩ እቲ ታሪኽ መበገሲኡ ኩላህና ከም ንፈልጦ እስራኤል ኣብ ሓደ ጎቦ ን40 ስቕኢሉ ይዘውር ነይሩ ን40 ዓመት ኦልሬዲ ተጓዒዙ እንዲ ግን ኣብ ሓደ ጎቦ ግን ስቕኢሉ ይኸልል ስለ ዝነበረ እንታይ ኢልዎ ሎሚ ተበገስ ካብዚ ኢሉ ኣንቀሳቒስዎም ማለት እዩ ካፍቲ መንገዲ ሕጂ መንገዲ ዝብል ኣብ መጽሓፍ ቅዱስ ኩሉ ግዜ ኢየሱስ ኣነ መንገድን ሓቅን ህይወትን እየ ኢሉ ኣሎ መንገዲ ዝብል ኣብ ሓድሽ ኪዳን ጥራሕ 9 ግዜ ተጻሒፉ ንረኽቦ እታ መንገዲ ትብል ቃል ሆል ባይብል ካብ ኩሉ መጽሓፍ ቅዱስ ከዓ ከባቢ 2000 ግዜ ገለ ተጻሒፉሉ ሕጂ ምስጢር ኣለዎ መንገዲ ስኢልካ ካብ አዲስ አበባ ተበጊስካ አስመራ ተኸደሉ ወይ ካብ አስመራ ተበጊስካ ናብ ሱዳን ተኣትወሉ ዘይኮነሲ ኣብ መንፈሳዊ ዓለም ምስጢር ኣለዎ ሕጂ ንመንገዲ ከመይ ከም ትኸዶ ወይ ከዓ እንታይ ምስጢሩ ተዘይፈሊጥካዮ ኩሉ ግዜ ክትጓዓዝ ኣይትኽእል ኢኻ
ናበይ ከም ትኸይዱን ኣይትፈልጥኒ ኢኻ ወይ እንታይ ከም ትገብሩን ኣይትፈልጥኒ ኢኻ ስለዚህ ኢየሱስ እንታይ ኢሉ ዘሎ ኣነሲ መንገዲ ሓቂ ህይወት ኢሉ ንሓቂ ህይወት ክትነብሮ እንድሕር ኮንካስ መንገዱ መን እዩ ዝሕብረካ መን እዩ ማለት እዩ ወይ ዘርኤካ ወይ ካ ዘብፅሓካ ናብቲ ቦታት ዘብፅሓካ መን ኢየሱስ እዩ ማለት እዩ ሕጂ ኣብ መጽሓፍ ቅዱስ መንገዲ ዝብል ቃል ትርጉሙ መሪሕነት ወይ ካ ንምእዛዝ ኣምላኽ ንድምፂ ኣምላኽ ንምስማዕ ዝምልከት እዩ ድምፂ ኣምላኽ ጥራሕ ሰሚዕካ ንምትግባር ወይ ካ ቃል ኣምላኽ ጥራሕ ክትእዘዝ ምኽኣል እዩ ኣበይ ክንሪኦ ንኽእል ኢና ዝኻ ዘዳግም 8 ካብ 2 ጀሚርና እንታይ ዝብል ኣሎ ካብ 2 ስጋ 14 ወይ 13 ወሪድና ንረኽቦ እግዚአብሔር ኣምላኽካ ድማ በዘን 40 ዓመት ኣብ በረኻ ዝመሃረካ ብኩሉ መንገዲ ትእዛዛቱ እትሕሉ እንትኾንካ ወይ ዘይትሕሉ ኣብ ልብኻ ዘሎ ኩሉ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር ኢሉ ሕጂ ብኩሉ መንገዲ ትእዛዛቱ ትሕሉ ብኩሉ መንገዲ እንታይ ትገብር ትእዛዛቱ ትሕሉ ሕጂ እንታይ ክንብሎ ፀኒሕና መንገዲ ንመሪሕነት ወይ ካ ንትእዛዝ ኣምላኽ እንታይ ዝገብር እዩ ዝተኣሳሰር እዩ ትእዛዝ ኣምላኽ ንምኽባር ወይ ካ ናይ እግዚአብሔር ሓሳብ ንኽተኽብር መንገዲ ኣሎ ስኢልካ ጥራሕ ሰሚዕካ ትኸይድ ኣይኮነን ሰሚዕካስ ከግብረካ ዝኽእል ጎደና ወይ ካ መንገዲ ኣሎ ወይ በመሓርኛ ኣቕጣጫ ዝብሎም ኣንፈት ዝህበካ ዳይሬክሽን ዝህበካ ነገር ኣለዎ ንኣስመራ ክትከይድ ደሊኻ ሲ ካብ ኣዲስ ኣበባስ ንሱዳን መንገዲ ትኸይድኒ ኢኻ ምክንያቱ እቲ መንገዲ ናይ ኣዲስ ኣበባን እቲ መንገዲ ናይ ኣስመራን እቲ መንገዲ ናይ ሱዳን ስበበይኒ እዩ ሕጂ ነስመራ ከይድ ኢልካ ንሱዳን ተተበጊስካስ ኣብ ሓሳብካ ዘሎ ካሊእ እዩ ኣብ እግርኻ ትኸዶ ዘለኻ ካሊእ ዝኸውን ማለት ሕጂ ንሕና ኸ ኣብ መንፈሳውነትና ኩሉ ግዜ ንኣምላኽ ኩላህና ንፈልጦ ኢና ተቐቢልና ኢና ድሒና ኢና ክርስቶስ ኣድሒንና እዩ ንብል ኢና ኩላህና ግን ብድሕሪኡ ዘሎ ጉዕዞ ግን እቲ መንገዲ ዝረኽቦ ሰብ ውሕድ እዩ በቃ ንየሱስ ምስ ተቐበለ ኩሉ ሰብ ሳ ተረዲኣቶ ምፅላይ ተረዲኣቶ ቃል ኣምላኽ ምንባብ ተረዲኣቶ በቃ ብድሕሪኡ ግን እንዳልብን ኣእምሮን ናይ ሓደ ክርስቲያን ከዕርፍ ትበሃል የብሉን ኩሉ ግዜ ተጓዓዛ እዩ ናብ ምንታይ ጓዓዝ እንድሕር ናብቲ ናይ እግዚኣብሔር ነገር ዘበለ ብምሉእ ኩሉ ግዜ ተጓዓዛ እዩ ሕጂ ነዚ ነገር እንድሕር ተረዲእካ ሽገርኒ ኢኻ ኩሉ ግዜ ጉዕዞኻ ትፈልጥ ኢኻ መንገድኻ ትፈልጥ ኢኻ ዕላማኻን ኣካይዳኻን ትፈልጥን ኢኻ ኣብ ህይወትካ ክግበር ወይ ካ ክትበፅሖ ዘለውኻ ርስታትካ ስለ ትፈልጥ ምስ ብዙሕ ኣብ ሽግር ኣይተኣቱን ኢኻ ኣብ ፀገምካ ኣይተኣቱን ኢኻ ምስ ሰብ ማለት እዩ ግን መንገድኻ ስለ ዘይትፈልጥ ኩሉ ግዜ እንታይ ትኸውን እንድሕር ኢልና ወይ ደው ትብል ኣንፈትካ ስለ ዘይትፈልጥ ወይ ንድሕሪት ትምለስ ዝለመድካየ ነገር ጥራሕ ትገብር ወይ ከዓ ንቅድሚት ክትከይድ ትኾንካ ኸ ምስ ኣብ ዙርያኻ ዘሎም እንዳተጓነፅካ ከምዚ ክየር ኢኻ ትሓስብ ኣብ ዙርያኻ ንዘሎሲ እንተበሊፅካዮ ወይ ከዓ ፍልይ ኢልካ እንድሕር ተረኣይኻስ ንስኻ ትቁኑዕ መንገዲ ሒዝካዮ ከም ዘለኻ ኢኻ ትሓስብ እምበር ነቲ ቁኑዕ መንገዲ በቲ ቁኑዕ ኣገባብ ክትሕዞ ይትኽእልኒ ኢኻ ሕጂ ሓደ ካብቲ መንገዲ ዝብል ቃል ኣብ መጽሓፍ ቅዱስ ኣገባብ ስሩዕ ናይ ህይወት ኣካይዳ እዩ ዝምህረካ ስለዚ ኢየሱስ መንገዲ ክብል ከሎሲ ብእግርና ክንከደሉ ይኮነን ብልብና ግን ኣብ እምሮና እንዳተሰርሐ ክኸይድ ዘለዎ ባህርን ስነ ምግባርን ስለ ዘለዎ ግን ነዞም ነገራት እዚኦም እንዳማላእና እዮም ክንከይድ ማለት ምክንያቱ ክርስትና ብዘይ ናይ ክርስቶስ ባህሪ ብዘይ ናይ ክርስቶስ ኣራዳ ኣተሓሳስባ ኣእምሮ ክርስቶስ ወላሓን ትርጉም ትበሃል የብሉን እንታይ ዝኾነካ ካብ ዓለማዊ ምናልባት ቸርች ትኸይድ ምዃንካ ጥራሕኻ ክትፍለጥ ትኽእል ቸርች ትኸይድ ምዃንካ ንየሱስ ካ ተቐቢልካ ምዃንካ ዳ እምበር ብድሕሪ ዘሎ ኣገባብ ናይ ኣነባብራኻ ልክዕ ምስቲ ዓለማዊ ክትመሳሰል ትኽእል ኢኻ ስለምንታይ እንድሕር ኢልና መንገዲ ዝበሃል ኣርእስቲ ንኹላህና ዘገድሰና ስለ ዝኾነ ስለዚ ኢኻ ኢየሱስ መንገዲ ኣነ ብዘይ ባእካ ናብ ኣቦ ክመፅእ ዝኽእል ወልሓደ የለን ኢሉ ብዘይ እቲ ናይ ኢየሱስ ሒዝዎ ዘሎ ባህርን ኢየሱስ ዝኸዶ ኣካይዳን ኢየሱስ ዝሓስቦ ኣተሓሳስባንሲ ናብ ኣቦ ከብፅሓካ ዝኽእልስ ወልሓደ የለን ሕጂ ኦረዲት ናይ ምድሓና ነገር ቅቡል እዩ ኩላህና ድሒና ኢና ንክርስቶስ ተቐቢልና ኣሚንና ኢና ብድሕሪኡ ግን ዝሕር ምስ ምድሓና ግን ክንከዶ ዘለና መንገዲ ኣለዎ ነዚ መንገዲ እዚ ብዝኾነ ይኹን ኣጋጣሚ እዛ ምድሪ ክትነብር ከለኻ ነቲ ጉዕዞቲ ንኽትጓዓዝ ናይ እግዚኣብሔር ዘፅናሓካ ዘሎ እምበር ካልእ ዕላማ የብሉን ኣብዚ ምድሪ ዘይበፅሓካዮ ነገራት ዘይበፅሓካዮ ሃገር ዘይተኸደንካዮ ክዳን ዘይነበርካሉ መንበሪ ንኽትነብር ኣይኮነን ዘፅናሓካ ነቲ መንገዲ ንኽትጓዓዞ እዩ ዘፅናሓካ መዓልታዊ ዕድል ዝውሃበካ ዘሎሲ ብልብኻ በእምሮኻ ብሓሳብካ ኩሉ ነገርካሲ ክትጓዓዝ ምእንቲ እዩ ምክንያቱ መንገዲ ንህይወትካ ብጣዕሚ ካብቲ ወሰንቲ ነገራት ስለ ዘለዎ ማለት እዩ ሕጂ ደቂ እስራኤል ካብቲ ታሪኾም ገለ ካብቲ ነንብቦ እንድሕር ኢና ካብ ዝኽብሎ ፆናሕ ኩርእስተ ተበጊስና እንታይ ቀፂሎም ብድሕሪኡ ካብቲ ፍቅዲ 3 እንድሕር ኢና ዘዳግም 8 እግዚኣብሔር ክዛረቦም ከሎ ማለት እዩ ሰብ ካብ ኣፍ ኣምላኽ ብዝወፅእ ኩሉ ነገር ዳ እምበር
ብንጌራ ጥራይ ከም ዘይነብር ምእንቲ ኸፍልጠካ ንሱ ኣዋረደካ ኣጥሜካ ንስኻ ዘይፈለጥካዮ ኣቦታትካ እውን ዘይፈለጥዎ ማንና ከዓ ኣብላዓካ በዘን 40 ዓመት ክዳንካ ኣባኻ ኣይበለየን እግርኻ እውን ኣይሓበጠን ሰብ ንወዱ ከም ዝቐጽእ እንዳበለ ይቐጽል ክንመጾ ኢና ስጋዕ ኣብዚኣ ግን ክንሪኣ እንታይ ኢልዎም ኣሎ ብዚኣ በዘን 40 ዓመት እንታይ ጌርካ እግዚኣብሔር ኣብ ምድረ በዳሲ በቃ ሰብሲ ካብ ኣፍ ኣምላኽ ብዝወፅእ ቃል ዳ ከም ዝነብር እምበር ብንጌራ ጥራይ ከም ዘይኮነ ኸፍልጠካ ኢሉ እንታይ ጌርካ ኣሎ 40 ዓመት ኣዚርካ 40 ዓመት እንታይ ገብረካ ነይሩ ይፍትነካ ነይሩ እንታይ ንኽትገብር ብልብኻስ ጉዕዞ ትጅምር ዶ ኣይትጅምርን ብእግርኻ ትኸይድ ኣለኻ ኣብ ፈቆዶ ካብ ግብጽ ተበጊስካ ባሕሪ ኤርትራ ሰጊርካ ንኹሉ ናይ ምድሪ ኣሞራውያን ሞዓባውያን ኤዶማውያን እንዳተባሃለ ዝኸይድ ነበረ ታሪኽ ትጓዓዞ ኣለኻ ብእግርኻ ግን ብልብኻ ግን ለውጢ ተረኺቡ ዶ ናብ ኣምላኽ ጥራሕ ከኺደካ ዝኽእል መንገድስ ኣብ ልብኻ ፈጢርካ ዶ ብእግርኻ ምኻድ ኦረዲ ኔቸርና ስለ ዝኾነ ክንንቀሳቐሰሉ እሱ ካል ነገር እዩ ብልብና ግን መዓልታዊ ናብ ኣምላኽ እንከደሉ ዘለና መንገዲ ግን ክንረኽቦ ዘለና ርእስቲ እዩ ማለት እዩ ምክንያቱ እግዚኣብሔር ኣድሒኖም እስራኤል ድሒኖም ዶ ካብ ግብፃውያን ወድሒኖም ካብ ናይ ግብፅ ባርነት ድሒኖም ካብ ናይ ግብፅ መከራ ድሒኖም ግብፃውያን ኣብ ልዕሊኦም ዝገብርዎ ነበሩ ኩሉ ዓይነት ነገር ድሒኖም ምስ ከዱ ግን ብስነ ኣእምሮኦምን ብልቦምን ግን እንታይ ኮይኖም እዮም እቲ ባርነት ኣይገደፎምን ዝጭኩኖም ነበረ ባርነት ክወፅሉ ዝደልዩ ነበሩስ ምስ ወፁስ ክናፍቕዎ ጀሚሮም ሕጂ እቲ ናይ እግዚኣብሔር መንገዲ ኩሉ ግዜ ኣምላኽ ብእግሮም ዝወስዶም ነበሩ ኸይመስለና ብእግሮም ኣይኮነን ዝወስዶም ነይሩ ጫሞም ኣይበለይን ምሽ ኢሎ እንታይ ኮይኑ ዘይበሊ ክዳኖም ኣያረገን 40 ዓመት ኣለና ምሽ እንታይ ኮይኖም ዘይኣርግ ጫሞም ብእግርና ናትናሲ 3 ዓመት ተኸደት ይሓን ጫማ ንኽደና ምሽ ኣመንቲ ኮይና ንየሱስ እንዳኣመንና ማለት እዩ ንእስራኤላውያን ግን 40 ዓመት ጫሞም ኣያረገን ሓደ ሰብ ጫምኡ ተኸደናስ 40 ዓመት ኣያረገትን ክዳኑስ 40 ዓመት ኣያረገትን በቃ የውፃ ይሓፅባ ይኽደና ስለምንታይ እግዚአብሔር ነቲ ናይ ምድሪ ነገር ብምሉኡ ባዕሉ ከም ዘመሓድሮ ሓደ መጀመርታ ክንሕዞ ኣለና ካልኣይ ከዓ ብልብና ክንጓዓዝ ስለ እንደሌልና ብዝኾነ ርእስቲ ኣብቲ ናይ ልብኻ ጉዕዞ ዝኾነ ክፍጠረካ ኣይደልየካን እግዚኣብሔር ብዝብላዕ ብዝስተ ብዝኽደን ብገለመለ ክጭነቕ ኣይደልየካን እዩ እታ መንገዲ ተረኺብካያ ማለት እዩ ነታ መንገዲ ናይ እግዚኣብሔር እንድሕር እግዚኣብሔር ከድሕነካ ታረኺብካያ ዘለኻ መንገዲ ድሕር ሒዝካያ ንዓ ክትነብር ከዓ እንድሕር ገጥ ኣቢልካ ሒዝካያ ኩሉ ግዜ እግዚኣብሔር እንታይ የገብረካን እዩ ምናልባት ጫማኻ ክዳንካ ገለ በዚ ሕጂ ዘለናዮ ዘመን ብዙሕ ስለ ዝኾነ ፀገም የብሉን ክትቀያየር ትኽእል ኢኻ በቲ ናይ በዓል እስራኤል ነበርዎ ዘበን ግን ትኽዳኖም ክቡር እዩ ካብ ክንደይ ፃዕሪ ይስራሕ ማለት ሕጂ ምስ ማሽን ፍጥነት ካልእ ነገር እዩ ምስኡ ከይነተኣሳስሮኻ ጫማ ኣሪጎ ከይንብል ምንቲ ምስቲ ናይ እስራኤል ታሪክ እንድሕር ተኣሳሲርናዮ ግን ልብና ክጓዓዝ ምእንቲ እግዚኣብሔር ኩሉ ግዜ ጎደና ይመርሓካ እዩ ሓደ መንገዲ ሓደ ጎደና ይወስደካ እዩ ንእስራኤል ካብ ግብፅ ውፅኡ ባሕሪ ከም ዝምቀል ምስ ወፆም ኣርእዎም ባሕርሲ ከም ዝምቀል መቒልካስ ብማእከል ባሕሪ ክትሓልፍ ከም ትኽእልሲ በቲ መንገዲ ምስ ወፆም እዩ ማና ከም ዝብላዕሲ ካብ ግብፅ ምስ ወፂኦም ፈሊጦም እምበር ኣብ ግብፅ ከለዉ እንታይ ክንበልዕ ባሕሪ ኤርትራ ብሳህራ ወሲድና እንዳበልካ ኻ ክትሓስቦ ክትጭነቕ ኢኻ ትኽእል ሕጂ ኣብ ሂወትና ኩሉ ግዜ ንኣምላኽ ትንህቦ ቫልዩ ወይ ከዓ ትንህቦ ኣብ ልብና ቦታ ንኩሉ ከም ዝኽእል ብኣፍና ጥራሕ ኢና ንዛረቦ እምበር ኣብ ልብና ኩሉ ከም ዝኽእል ዝኣምን የለን ምክንያቱ ኩሉ ከም ዝኣምን ኩሉ ከም ዝኽእል ንድሕር ኣሚንካዮ ክትከስር ድልው ኢኻ ዝሓስካዮም ነገራት ከኩሎም ክትከስሮምሲ ባዕልኻ ዝሓስካዮም ነገራት ከኩሎም ክትከስሮም ድልው ኢኻ ክትከስር ዘይገብረካ ግን እንታይ እንድሕር ኢልና ግን ሓደ ከም ዝበልናዮ ነቲ ናትካ ነገር ባዕልኻ ኢኻ ትሕዞ ብኣምላኽ ኣይኮነን ኣምላኽ ኣይኮነን ዝሕዘልካ ኣምላኽ ከም ዝሃበካ ኣይኮንካ እንተኣምን ኩሉ እቲ ዝገብርዎ ነበሩ ግብርስ እግዚኣብሔር እንታይ ዝገብሮም ነይሩ ይፍትኖም እዩ ነይሩ ባሕሪ ተመቐለ ተኣምራት የርእዮም ነይሩ ይኣምንዎ ዶ ብድሕሪኡ ይፅበ ነይሩ እግዚኣብሔር ኣሚኖምሲ ክጓዓዙ ዶ ይጅምሩ እስራኤልሲ ኣሚኑ ንኣምላኽ ክጓዓዝ ዶ ይጅምር ይኸውንስ እግዚኣብሔር እንታይ ገብሮ ነይሩ ፅበየ ነይሩ ማና እንተብልዖም ፅበየ ነይሩ ካብ ከውሒ ማይ ኣውፂሎም ኣብቲ ሳህራስ ካብ ከውሒ ማይ ከውፅእ ከሎሲ ማይ ንጎረዶኦም ኣይኮነን ክረው ኢሎም ዝህቦም ነይሩ እቲ ማይ ተኣምራት ምስ ረኣዩስ ንኣምላኽስ ፍፁም እምነት ይመፁ ዶ ሕጂ እቲ ጉዕዞ ኣብቲ መንገዲ ዘጋጥሞም ነበረ ጉዕዞ እግዚኣብሔር ኮነ ኢሉ ዘዳልዎ ዝነበረ ነገር እዩ ማለት እዩ እንታይ ንክኾኑ
بأمنت نفتنا إجزابير قنع من قدي حيزون كوجو عزم مالتي وكان نفت حق أنيا من قدنا إجزابير بقى نخوجو عزم مالتي حجب بكل الأستات إسرائيل كم زخسر إبراهيم 4 يزاربي مالت نتقال مصوم سلزي حبره نتفقاتهم كم زخنا يزاربي مالتي جن كفت مجمر تاخن مهارو لنقلاب زجن إجزابير نعخايلو زخفتو من قد خمزول مالتي سخاسي تشجر كالو تجنق كالو بارنت تسمعك سقاي وردت كل عينة فرحن كال زيد اللي بهيوتك سقاي مليو نهيوتك أشجير واتس أنا حنجرس كون خوص أكا نعخز بلا أفدق له جن نعوس توعيلك بون مخاد جن أبا خايز مركوس مالتي أبز لمد كا خوف كتب البحر مريض كا بقى خمتا بقرا خوص يخا خلها بتحساس بخاب جبس إنه من بار مالتي بتحساس بومسي بقى نتبارنت ناي جبت زنافق نجار كجبر اللهم زخال انتهي ندحيلنا نتمن قدي كاستوعلو سلزي كعلو راح እግዚአብሔር كان أملاك كأقول لك زي استاي كم زي تحالفوا يكنا أي نجار كاني تبغى تحيز نجار كا معارن طبعا كتوحز مدرسة عطو يخم مستبهالوس نبرشق قال لك كوني عقمون يرمون مدرسة بدأ مصر عيوتي مجبت سن بحر خلك لك جبت عودة دحري خامس قال يواجع أكا قال مصر عيسي انتهي كوينو كم دجنا نبدأ حري تمليسهم مالتي جب بمنتهيكم تبلا الله خان دحيلكم إني عب زت ساعة 10 سلسلة كنكفتينا زت ساعة 10 سلسلة 10 شوعته كنا دما فرعون نتم حزبي مسحادقهم كنا دما فرعون نتم حزبي مسحادقهم أملاخ جريوه فرعون حديقوه مالله أملاخ كنت حاسب شعو إذا بزسي وجريون ندحريت من تخيم اللس تتعيسوس نابي كيم اللس ناب جبس من تخيم اللس يلو نبرمو تامن قد مدر فلسطين نسا قرب خنسا أملاخ بقى أي مرحمن تامن قد فلسطين سي قرب خنسا سي نافتا معارن طبعا توحس جن كمهرم زلوا ورس سلز نبركم بمن قد بحر إرترا مريحوم أفتح تحتي أنت هتبل أملاخ قرانة تزبي بمن قد برها أبيلون بحر إرترا أزورو دك إسرائيل لما كم مدر جبسي تسليفهم ووصي أتبل حجز الله خيا خونا تاسي ترديك أكان إجزابير كونيلو كسرحكا أو تيكالو كبيت السبكا خون خيل كبهاجركا خون خيل كبعروت خافلي كخون خيل كبزح نجار أرحيك كخون لي خيلي تمن قد جن إجزابير أنت كتكمل لي دليل زلوا سخا كتمهارلو سخاسي كتعابلو نون كوفيل كا أبحد بوتا كوفيل كا فسح سح كتبلولو سي نايب حقي نتامن قد حسكايا هيوت كا نجار كا بمولو بوتا لويت كخت كيد إجزابير زلليكا أبانا عند حمتنا حجي أبا ماني كابت كله تجمع زلوا أبز حجي كذي حدش نجار يفوتني حدش نجار يفوتني راح تازل المدى مثل لا يحن ساعة تلاميذ فتح حن ساعة من باب 10 معرف تلاميذ أفتح 10 معرف بقى صدقن قدسنا أنت راح تجبر كأول حنتي أبزام مدري بعد راح يزنبر تيلو أباد راح يزنبر فقاق يلا نبكال نجار نخساجر نبكال نجار نخجو عسي كنكسر قصاي كلني أمن تيرا دورو بالحيلنا بقى أفتح حزام مردا نعا حيزو خف بالعبيد زير إلا يخون نعا حيزو كم حدا بقى كل نجار زفلت يخون هجيك أملاكم كم يكون نكوز دليلنا كل نجار عين فلتنينا أملاك يزفلت كل نجار زفلت سو ولا حد يلا تاز فلتنا يا بتصحنا نينا نفلت نحنا مجمر تخستخاخد زلوا مالتي أفتو مروناس تاز فلت كأن نجار الساعة عام خاصة أخذ فلت أمبر أملاك زجبرون زهرحون كخونن زلوا نجارات سخا فريد كايت بوصحني خا بتعاقم خا بتهدرج خا كنت هيتجبر خا نعنت فلت خا جن كما أماني نيسوس آمين كابز مدري كل نجار سخا خت قوات أزر منجست أملاك أبيوت كان أبزوريا كان أبيت كان أبيت سب كان كله كجز زيابير نات تسبيه كله نعاها جن أمن تيتنبر أمنا يرسخ نجار راح تنبري قبرك داس واحد جي هيوت كان تاي خو مالتي وي دوتبل وي ندحريت ملس تخون ندحريت ملس هاللخون دابل كايت ملسني خا ملس هاللخون تلك هذا حن وقعوي كي تردأ أكا لبخازة دكم كي تردأ أكا أمرخان ندحريت زقوسس نحسابك نحلف نجار راح كنافق زقبرو نجارات نتاي ندحيلنا ويكا أفتي قريف كاز مسخا نجار كم زلوا زقبرو نجار نتاي ندحيلنا هجي كين الجاجة نحلف زملس قبل كله ناب شجارة ناب مست ناب كالوال في قلة يكونن سود راح يكونن
سودحان قال اكستيالو سخاسي تتقوموا للنبركا نا هيوت أجباب أبي هيوت كقد محجي سري حيلكا نحادة سب سرح من تلك سخاس سرح نبركا سب تكون تغليها حجي كنا أمان مسكون كانكم يتقبرني خا قدمنا حوخا خاتبو نحوخا تسجي مخابخان لعد سجم تليوس نحوخا خحليف كاتبو قد محجي كن لميد كهت أنا حكان تايو جلس رح عدل تترخيبات تحدا خات واين ناتبها له كله ملوك إلك خيط كاب جل غير كات أتو سبني كات كون تغليها تنبا برخاسي سويز الوقت تخد كتولت أنا حكانا هي وزيبس سوي خات غيره برتي نيسوس مقبال كاسي كم حدا عبي نجرندي جن نعود راح يسكا نيسوس تقبلن النبل كخت نبرسي بتعمي ساي جبرك كاي مالتي أملاخون قومي كنا نسبيكا وخاب جبت راوتيكا كم عالم دادي حينكا جن بدحريز اللو من قد جن كيد كايرو ولا سدويل كي أخذ اللخا وين عنك فاتك جات إمامها لبخا قال خوينكا أمورها قال خوينكا دي خدويل كذا اللخا وين نتقعزو كتقرفو أمدن دان دي خذ اللخا سي نعوق نفتشي تحسب قبل بيك ساجري مالتي حجي بتدقينا نرأيه وصل زي كونه وشتنا زقات مو بالدهوتات وشتنا نخجو عز نداد اللي يخلو زغل كلو مخل كالات نزيوب نجرازيهم كنا استعلم علينا أوشتها أبو مرخصي تحسبهم حسابات كاب حلف كاديم زبقسو كاب سبدي خاتم صوم كاب سيطان ديو كاب آيرات ديو كاب قلدي بزي قدس ندامت نخيت قعز خل كل خاز اللو نجارات مسومي خاتك علس مسومي خا أب كينات تأتو مسومي خا أوج تأتو مسر إسخامبر أبزوري خان زول لحوي حفتي كونن نسوس لسلت اللو نعخس لزي سلت الكا بقنا تعتبل نسوس لزغنا علو سخا سلزيك أنا علكا حميم كانت ناس نجار مفراس قال يكونن مخنياتو منفسها وعبيت أبا أملاخ فتصم بمتقع تقعزو قعزو سلزخونه نات كازبولو نجار جزيابير علو نعخا نحوخا ناتيو سوزمتو سنت حليفون تاي خيدالون تاي خونا لا تفلط نجار يبلكا حجن نرس مسرسخا كنت تقالس جن قلسكا من تاي توردو ندحيلنا جن قلسكا أفتي حلف بحريخا بزبقس ويكا حلف نجارات سخالة ميد كام أنا حكا كايدا أنا هيوت شلوخ الكام موزع ويون أقارج من قد من لاي وي كال عدلات بعلى خنا أملاك كي تصبخها بعلى خاطر حاسب كاتجور من نجارات بملؤم نسهم كافت من قد نخطوات ويافت من قد دو كتبل ويكا خافت من قد ندحريت كتملس زي سعرو ويكا نعخان نمد نقاي زقادو لأرستاتي مالتي جاماني انتهي كهون الله خابز تبقيسنا ندحريلنا من قدو يسوسي مجمرتها من قد يسوسي تقبل كاي اللخا بدحري جن قالنا يسوس تقدم يسرعي يسوس زبلك أبي هوتك نسو انتهي كهونا كاي لك مرجز أخونا كاي أب منفسه عالم سي مرجز أخونا كاي دحر أبي هوتك نتقال كتأمنو جميرك نتقال أبي هوتك دال بس كاي ندحبر كاي أخت مت ندحر جميرك انت خجبر كاي نسو مرجز أخونا كاي أما يكرجز خلص بالودي أما يكرجز خلص يلا أم مدرجن كلها نرجزينا أم منفسه عالم مرجزي قالي بزيك قال أب هو يخات ملالس بزينا يقال مقلات ويكا بزينا يسوس قال سي أم منفسه عالم صيلكا خمزي أب هو مسكدو بتفر مسكدو ريخم ما لهم gravity سلزي إلا نعبد الله يزلا أوتو ما أزن كاب على خيكون كانت قوات رسيز قوات ركا قال تزي هالليو أبي واتكا زخون عينت لو تختم تساعد خلنيها نتنا يسوس قال مسيوات كزي حبر ندح هالليو فكيركا جديركا عنديركا دلايكا غيركا انت هتقبرنيها لو تيمتني بزخون عينت من قال لو تيمتني لو تزمت نتقال أبي واتكا بمحباري أبي الناس زخوننا قال سي أبراهام قال له مصحف قدوس أبراهام سي نجزي أبي الري وخين بلا يرايهم كبقس كله بقى يسحق توليدو بمنفس تجليس الله خين بل أي تجلس الله راح انتهيت بل كابز بخا كابيتكا كابيت سبكا كلون تاجبر أنا نبزر إيه كام مدرب بيلكا وصع بقى تامن قد من تاي تجميرة بقال تقال مستزربت تامن قد تجميرة أبراهام تاجر شعوب بيتسبو كل نجارو حديقنا بكيدو أسران حموشن عمت أبراهام أب كل اللي يحلفوه نجيب صخيد نسودهم مت ناب كالوت عدتات ندخده انتهي يحلفوه أسران حموشن عمت أبكم يحلفوه قبل بوجن قال نيرو أبراهام
ስራን ዓሙሽን ዓመት ክኸይድ ከሎ ኩሉ ግዜ ብርቡ እንታይ ዝሓስቡ እንታይ ኣለዎ እግዚአብሔር ዝሃቦ ተስፋ ኣለዎ ግን ተስፋ እንዳሃለዎ ከሎ ናይ አብርሃም ሕቶ ከዓ መወዳእታ ዘይብሉ ናይ አብርሃም ሕቶስ መወዳእታ ትበሃል ይብሉን ከምዚ ሕጂ ንሕና በሐሳባትና ንሽገሮ ማለት እዩ በቲ ሽዑ ውላት ተዘይወሊዱ አብርሃም ሲ ብዙሕ ዕድል ነይርዎ ንሳራ ገዲፉ ካብ አጋር ወሊዱ እዩ ሪና የምሽ ካብ አጋር ፈቲኑ ወሊዱ ግን ንሳራ ገዲፉ ካብ ካልእ ሰበይቲ ሒዙ ክወልድ ክእል ነይሩ ካልእ ሰብ ወይ ካልእ ውላድ ክሕዝ ክእል ነይሩ እዩ ታና እግዚአብሔር ተስፋ ግን ን25 ዓመት ኮለል ክተብሎ ኮላ ንምንታይ ዓላማ እንድሕሪልና ይስሐቅ ከም ካልኦት ቆልዑ ስለ ዘይኮነ ማለት እዩ ወይቲ መንገድ ናይ 25 ዓመት ጉዕዞ ወይ ወንት ምስ አምላኽ ብመንፈስ ዝመላለሶ ዝነበረ ወይ ካ ብልቡ ዝጓዓዞ ዝነበረ ንአምላኽ ጥራሕ አሚኑ ነገራቱ ዝኸስሮ ዝነበረ 10 ውላድ ክወልድ እናተገበኦ ከሎ 10 ይወለድና አብርሃም ካብ ሳራ ማለት እዩ حقي حدا يولدو سوغن كندا 10 እዩ حجتنا املاح منقدسي نمنتاي علامه يدونغي نمنتاي علامه نعخا يصبيكا نمنتاي علامه يمرحكالو املاح طرح ስለዝፈልጦ ንስኻ ነትቃል ጥራሕኻ ተአምን እትቃል ሎሚ ተፈጸመን ማለትሲ ጽባሕ ይፍጸምኒ ማለት አይኮነን እቲ እግዚአብሔር ተዛረበካ ቃል ሎሚ ኣብ ግብራው ባይታ አይራኻዮን ጽባሕ ግን ክፍጸሚ እሱ ስለዚህ ተፈጸመልካ ግን እምነትካ ሕደግ ዝበለ ግን የለን እሱ ስለዚህ ተፈጸመ ግን ነተቃለት ገዲፍካ ካለ ቃል ድለ ዝበለ ግን የለን ታሐንሳ እግዚአብሔር ንዓኻስ ተዛረባ በቃሉ ዲዩ መንፈሱ ዲዩ በገልገልቱ ዲዩ ተዛረበካ ዘረባ ንዓ ከይገበራሲ አይዓርፍኒ እግዚአብሔር ሕጂ ምስአ ጥራሕ ስለዝኾነ ጉዳዩ አምላኽ ኣብ ህይወትካ መጀመርታ ቀድሞ ሁሉ ቃልና ኢየሱስ ናፍቲ ጉዕዞ ናይ መንፈሳዊ ዓለም ክትጓዓዝ ዝሕግዘካ ስለዝኾነ ኩሉ ግዜ ቃል ክርስቶስ ኣብ ህይወትካ ተኸገብራሎ መሊኡ ስጋዕ ዝፈስስ ክትመልኦ ኣለካ ሕጂ ዝኽብል ከለኹ ምንባብ ጥራሕ ከይመስለና ምንባብ ኩላህና ንኽእሎ ኢና ምንባብ ኩሉ ሰብ ይኽእሎ እዩ ተማሃረ ዘበለ ሰብ ኩሉ እንታይ ይገብር እዩ የንብብ እዩ ነቲ ቃል ዘስተንትን ከዓ ብመጠኑ ውሕድ እዩ ሕጂ ምስቲ ቃል ምስትንታን ምሕላፍ ግዜ ዳ እምበር ምንባብ መጽሓፍ ቅዱስ ተረር ክትክብለለይ ዝኽእል ሰብ ብዙሕ እዩ ሓቲተዮ ጥቕሲ ብጥቕሲ ኩሉ ክሽምድደለይ ዝኽእል ሰብ ብዙሕ እዩ حقي دي እግዚአብሔር ሰናይ ነትጎንና ዘሎ አምላኽ ስበልዎ ሎሚ ሓድሽ መንገዲ ከላምደካይ ብዛረገ ጎደና አይትኸይድኒኻ ብዘይ ቃል አይትኸይድኒኻ ቃል ሒስካ ኣብ ኩሉ ገዛእ ክትከውን ኢኻ በልዎ እግዚአብሔር ሰናይ ዕብራውያን 4 ከይድና ተሓሳብ እንድሕሪናዮ ናይ እስራኤል ታሪኽ ኣብ መወዳእቱ እንታይ ከም ዝነበረ ክዛረብ ኩሉ እንታይ ዝብል እምበርሲ ናብ ዕረፍት ንምእታው ተስፋ ካብ ዝተርፈልና 4 ሓደ ንባለኹ ምናልባሽ ሓደ ኸባኻትኩም ድሕሪት ተሪፉ ከይህሉ ንፍራህ ንኣና እውን ከምቲ ንኣታቶም ብስራት ተነጊሩልና ኣለሞ እቲ ሰምዕ ቃል ምስቶም ሰምዕዎ ቃል ምስቶም ሰማዓቱ ብእምነት ስለዚ ሓበረ ግና ኣይጠቐሞምን ኢሉ እቲ ቃልሲ ቶም ሰማዓቲ بأمنة انتهي جبرونا بهيوتهم أي لوسون ويكا خمزي الدقيقة ما يأتوون راح انتهي مزغولون يرم إسرائيلين زي أبيهر كجاكم تعكم بالعيل نايلهم نثامكم تع حرخ كيلو يقوم تعوان نتقال جن زغلبوا الليل تقال زي أبيهر زارب زلوسي نمنت علامة زي أبيهر زارب والله زغلبوا الليل حجهن مك حلو ما يكونن كداين كورنثوس عسرته بمهاريكم عبز مودها زمن نزل لناسي تاريخنا يدك إسرائيل لمن تكم تصحف يزارب لما مهارينا ويكان نتكساتنا خم مخانو عم مودها زمن نزل لنا يزارب بر بكان إحنا كوخا بإسرائيل نبلس نحنا كوخا بكستون نبلس نبلولو أبنت ولا حنتي بلنا تقال جن زربوا من نبرس لزي استوعلوا فوكاسد كوينا من تقال كحزوس لزي كقالوا كل جزء انتهي قبرهم نيرو مستمسوا مع السلزي حابر بكا أيسرحني كم زي موبايل بزي باتري مالتي تاك أوفو موبايل سي باتري زي بالله أوفو حيس كاسي جن باتري زي بالله تو موبايلك سرح أيسرحني قال تزي هاللي واحد نعم لخ أمين زخي زلوا سبكا قال تزي حيزو والحين تأكسس هي بالكنافت منفسه وعلى بزخنا عينة من قدي بزي نايك على عقمي بزي نايك على قلبت بزي نايك على مقلات أم منفسه علم تصعنه خبريت هيلكا بقى جهرات راح يزخون
ማለት أول حن زي بالكاس بروباغندا راح تقبر سيطان قال لك قال لك قبر كاي تبلو تخوم مالتي مخنياتو اتنايق قال عقمي ابوش تقاتيو نعخا كبسا ساعكا وي كان نعخا كلوطكا مسخا حبر عدل يهابكا تردينا دي እግዚአብሔር ሰናይ ደቅ እስራኤል ሕጂ ሱ ይጋጢዎ ማለት እዩ ተቀዳማይ ነጥቢ ካብቶም ንሪኦ ዘለና ሓሳብ ኣብቲ ሓድሽ መንገዲ ክንጓዓዝ ዝድግፉና ወይ ከዓ ዝሕግዙና ዓቕሚ ዝህበና መጀመርታ ምእማን ንቃሉ እዩ ምእማን ንቃሉ ኣብ ሂወትና በዚ ክንዛረበሉ ፀናሕና መንገዲ እንታይ የርእየና እንድሕር ኣብ መንፈሳዊ ዓለም ርግፁነት ይህበና ማለት እዩ ነቲ ቃሉ እንድሕር ኣሚንናዮ በቃ ተቃሉ ማሕተም ጌርልና መንፈሳዊ ዓለም ርግፁነት ኣለዎ ምክንያቱ እግዚአብሔር ቃሉ በለ ኾነ ስለዝኾነ እንታይ ልልካሲ ክኸውን እዩ بناي مدرك قطعة ምናልባት 10 20 40 50 ዓመት ናተቆፅረ ከይድ ኸውን ይኽእል እዩ ብናይ መንፈሳዊ ዓለም አቆጻጽራ ግን እግዚአብሔር ተዛሪብዎ ኮይንሎ ተወዲዩ ሕጂ ማሕተም ከም ተሃረመሉ ጉዳይ ከኣሚንካ ክትከስር ድሉ ምዃን ኣራይ ክትከስር ድሉ ዲኻ በሉለይ ኣብ ጎንኩም ዘሎሞ ወላስ ዝለመድካየ ዝዓበኻሉ ሒዝካ ክትሓልፍ ኢኻ ትደሊ በሎ ኣምላኽ ሰናይ ክትከስር ድሉ ተዘይኮንካ እምነት ትርጉም የብሉ ንዓኻ ዝለመድካዮ ትፈትዎ ነገርካ ዝዓበኻሉ ዘዕበየካ ወዲ ገዛውትኻ መታዓቢትኻ ካልእ ስኻ ትፅውዖ በብዓይነቱ ሰብ ይኹን ነገራት ክትከስሮም ፈቃደኛ እንተዘይኮንካ ንኣምላኽ ኢልካ ንየሱስ ኢልካ ፈቃደኛ እንተዘይኮንካ በቃ እምነት ወላ ሓንቲ ዝተዘርበ ቃል ሰሚዕካዮ ካብዚኣ ትኸይድ ካብዚኣ ውፅእ ምስ በልካ መን ከም ዝወስዳ ይትፈልጥኒ ኢኻ ሓቀይ ደ መፅሓፍ ቅዱስ ከምኡ ስለ ዝብል ኣብ ጥቓ መንገዲ ተዘርእሲ እንታይ ኢልዎ ኣሎ ዓዋፍ መፅን ይበልዖ ምሽልዎ ኣሎ እንታይ ማለት እዩ ከዓ ትርጉም ክባ ከሎ የሱስ ከዓ ነቲ ቃል እሰምዕዎ እሞ ግን ካብ ልቦም ሰይጣን መፂ እንታይ ገብሮ ኩነታት ድዩ ነገራት ድዩ ፈጢሩ ውስድ ኣብሎ ጅለካ ከምዚ ሰንበት ሰንበት ትምህር ምሰበልና ገዛና ምስከድና ወይ እውን ሓሙስ ድዩ ካልእ መዓልቲ ፆም ፀሎት ምስ ወዓልና ገዛና ኪድ ኢልካ ሳይኻ ትገብር ጠሚኻ ስለተኣቱ ተቀዳዲምካ መጽሐፍ ቅዱስ ግንጽል ሰባሎ የለን ተቀዳዲምካ አበሉ እንጀራ ያኻትብል ማለት እጅ እግዚአብሔር ሰናይ በሁሉ መንገዲ ነተቃል ቀዳምነት ክትበሉ መንገዲ ተዘይፈጢርካ ኣብ ኩሉ መንገዲ ቀዳምነት ዝሕዝመኒ ልክ አኽምታን ኢየሱስ ፈተና ማለት እዩ ሰይጣን ኢየሱስ ጠሚም ስራይስ ምንታይ ፈቲኖ ጠሚኻ ኣለኻሞ ዛምንና ምንታይ ለውጣ بودا أملاخنتو بواجا ودا أملاخنتوس إنجرا حتيتو بواجا ودا أملاخنتو سي ننجرا قبل ودا أملاخنتو خجلت حتيتو يسوس ودا أملاخنتو مستيري نزل عالم أملاخ كال سبيتها اللي أتزولو ده يكون ودا أملاخ تبايلو أملاخ مستير منفس نايس اللاسي سلزخونه ولدت ناي كريسوس كاوي كا ود تبايل زو علخا مستير نايك زيابيري دامبر ወዳ አምላኽነቱ እንጀራን አባን በእምነን አባን ስለዘለወጠ ወይ ገለ በخوሙ ዝግለጽ አይኮነም ማለት እዩ እጂ ምእማን ነቃሉ ሁሉ ጊዜ ነተቃሉ ቀዳምነት መሃብ ሰይጣን ዝፍትነካ ፈተነ ወይ ከአጋንንት ሒዞም ልካን ዝመጹ ዕድላትን አጋጣሚታትን ምስ ሕልፍካ ተአሳሲሮም ዝኸፍቱልካ አፍ ደገታትን ምዕናው ማለት እዩ ለመድካይ ነገር ዘይ ምግባር ሎሚ ዝሓለፍካዮ በቃ ዝሓለፍካዮ ታሪክ ዝሓለፍካዮ ጎደና ሎሚ ክትነብሮ ፈቃደኛ ዘይ ምዃን ማለት በቃ አምላኽ ኣብ ህይወትካ ከባዶ ጀሚሩ ይሰርሕ ከም ዘሎ መረጋገጽ እዩ ድሕር ምስ ሕልፍካ ክትጓዓዝ መሪጽካ ግን በቃ ሕልፍካ ኩሉ ግዜ እንታይ እዩ ድሕሪት ተመሊስና ንራእዮ ሕልፍና መን ተዓዊቱ ንሕና ከም ሕብረተሰብ ናይ ካልእ ገዲፍና ማለት እዩ ዝተዓወተ ሰብ ይብልና ዘዚ ዝተዓወተ ሕልፉ ድዩ ወዲ ዓዲ ድዩ ቤተሰቡ ድዩ እንዳጎተተ ይዘውርዶ ስለምንታይ እንድሕር ኢልና ኦልሬዲ ኣብቲ ውሽጥና ነቲ ሕልፍና ተቀሊጡ ወይ ካ ቀንጢጥና ስለዘይ ውጻናዮ ምትሕሓስ ስለዘለዎ ምሳና ልክ ከምዛ ዶሮ አንዊሕካ ከምዛ ኣሰርካያ ከምኡ እንዳገበረ ይሸግረና ማለት እዩ ዶሮ አንዊሕካ ተኣሲርካ ስታይ ትገብር ተኸይድ ተፈትሐት መሲሉዋ ግን ኣይተፈትሐትን መጺኻስ ኣብ ዝኾነ ሰዓት ትወስዳ ትኽእል ኢኻ ስኻ በታ ገመዳ ማለት እዩ ሕጂ ትምንዋ አንዊሕካ ምእሳርሲ ከም ዓቕማ ንዓ ርሑቕ ክኸውን ይኽእል እዩ ሕጂ ሕልፍና ከዓ ተቐንጢጦ ካብ ህይወትና ባዕልና ስጋዕ ዘይውፅናዮ لك حلفنا تنبيت كنبه خالي حلفنا سبكات كسبه خالي حلفنا نسب بقى مرت زخونه حساب كبه خالي حلفنا سي نبعلوس ممهري كم يسوس قنا يكون
جنحنا نزارب زلنا خم يسوس كاب يسوس تماهيرنا خم يسوس كوينا كنسجر دامبر تحلفنا السوق خون ناتنا أرأينا ناتنا تمكري كونن يسوس كوينا أرأينا يسوس كوينا مرحينا يسوس كوينا منقدنا يسوس كوينو عبيوتنا قبلبنا عرفت زبنا قالوا خينو أو ترجفنا أو نخيد من تنخنكون مجمرتها تنايك قالوا يسوس نزار وقال ويكا أملاخ نزهابك قال قدامنا تسونه هو مالتي كلاي صلوت عبيوتنا طقم صلوت انتهيو زبل حساب كنرينا كلاي مال تقدماي افتح حدش من قدي كغعزنا زغل رغصنت ስለዝኾነ ናይ ቃሉ ምስጢር ኢልና ያለና ማለት እዩ ተኻላይ ናይ ጸሎቱ ጉዕዞ ከመይ ዓይነት ጉዕዞ ትጓዓዝ ማለት ጸሎት ማለት እንታይ ማለት ይንዓኻ ጸሎት ሲ እንታይ ማለት እዩ ቸርች ኸይድካ ጥራሕ ትገብሮ ነገር ድዩ ወይ እውን ኣብ ገዛኻ መዓልታዊ ዝለመድካዮ ነገር ዲ ምግባር ድዩ ወይ ጸሊኻ ትንቢት ምቕባል ድዩ ወይ ጸሊኻ ቃል ኣምላኽ ምቕባል ድዩ ወይ ጸሊኻ ገለ ዘይተኸናወነ ነገርካ ምክንዋን ድዩ ሕጂ فلالينا خنريه مالتي مجمرتا صلوت حبرتي صلوت مالت مجمرتا مس املاح محباري مجمرتا صلوت مالسي مسمن محباري مس املاح محباري نتس سمعك يا قالو حسكا فصومنا املاح كتفلطو ازوتيركم نغصون حيل اندليل لو مصحف قدوس كل غزي سنا املاح تايغبرو نغصون نحيل اندليل بقى انا املاح تدليلو بايتا صلوتي ناملاح سي فتصوم صماعات كم زلكا دليت كم زلكا مسؤو كتفلطو دليخا مسؤو بمستنتان يكون عوشتها بستقمط قال يكون غيركاس ناب املاح تقربولو صلوتي حجي نصلوت كن كالو ترغم داتوهابو سلازمصه حجي زخونه سب صليل كايسي مصلاي زبزح ميتايت مس منفساو وغينا نتاساسرو منفساو ناتو زخاله ترغم كلو مصلاي ማለት በቃ بشيميسوس يوغا يفرس يودق ስለዝበልካ ኦሬዲ ጸልኻ ኮይኑ ይስማዓካ አምላኽ ግን ክትጸልኽ ደልየካ ከሉ ሕብረት ክትገብር ሙሱ ይዝደሊ መንፈሳዊ ውጋ ሓደ ክፋሊ ኣብቲ ናይ ጸሎት ዓለም መስኣትኻስ ሓደ ክፋሊ መንፈሳዊ ውጋ ማለት መንፈሳዊ ውግውን ጸሎት ኣይኮነን ምክንያቱ ኤፌሶ ምዕራፍ 6 እንታይ ኢልሎ ብጎይታን ብጽናዓት ኃይሉን በርትዑ ምሽሉ ውሪድ ኢሉ እንታይ ልሽዑ ቅልስና ኢሉ ጀሚሩ ጸሎትና ይበለን ቅልስና ኢሉ ወዲ ወላውን ጸሎት አይበለን ናይ ወንጌል ሳን ንግበር ናይ እምነት ቃል ነሐስ ሴፍ ነሐስ እንዳበለ ይዝወርድ ታሕቲ ኣብ ፍቅሪ 18 እዩ ብዛዕባ ጸሎት ንሕዋትና ክንጽል ከም ዘለና ወይ ካነት ማሕበርና ክንጽል ከም ዘለና ዝዛረብ ተመጀመርታ ግን መንፈሳዊ በቤን ደረጃ ከም ዝሓልፍ ገሊጾ መንፈሳዊ በቤን ደረጃ ከም ዝሓልፍ ገሊጾ መንፈሳዊ እስኻ ወንጌል ትመስክርት ኾንካ በእምነት ንቃል አምላኽ ሒስካ ክትነብር ትጽዕር ድሕጋሊኻ ካል مسوس تأساسر نجارات نداقبر كان دحر تقعز نتحق هالليخا نمنفسها وجه أو يخاطر خبو جمنفسها وجه مس صلوت حواويسوس لازم قعز جن بقى تصلي مالت حادثة تتواجيو تصلي أخوي سمعوا تزي تواجيو دام بها قوت كم زي نسام لخسي سايز جبر زي مسلم زي أبير سناي انتهيلو تهاتقسنا على إفيسون شديش شخافر عسرته بسرفس أحواته بقويتان بصنعات عيلون برتعو اتقلسنا مسحل قناتن سلطاناتن مسنايت سلمات جزات عالمن منافس كاين اب سمايات ينبر مسغان دمن ايكونن مو نفحسو سيطان مقوامو من تخدكلو كل اصوار املاح لبسو صلي ديلو اصوار املاح لبسو يلو صلي بلن منفساو قسي اب ጸሎት መንፈሳዊ ገለን አይኮንኩስ ብዘለኹ اب ጸሎት መንፈሳዊ ውግ አለ እቲ ስሩዕ አገባብ ናይ መንፈሳዊ ውግ ግን اب ጸሎት ጥራሕ አይኮነን አጽዋር አምላኽ ብምልባስ ይኻ እንታይ ትገብሮ ምክንያቱ እንታይ ለኩም ጸኒሐ በቃል ሒስካ እንድሕር ትጓዓዝ እንድሕርሃሊኻሲ ኦረዲ ንስኻ ኣብ ጉዕዞ ይኻ ዘለኻ ሎም እንተ ካጋጥመካ ይትፈልጥኒ ኢኻ ጽባሕ እንታይ ክምጻ ይትፈልጥኒ ኢኻ ምጓዓዝ ጥራሕ ኢኻ ቃል አሚንካ ኢኻ ትጓዓዝ ዘለኻ ስለዚ ንዘጋጠሙኻ እቲ ቃል እንተ ክገብር ክዋጋ እዩ እምነትካ ክዋጋ እዩ ዝደሓን ካሉ ምስጢር እንድሕር ናይ ምድሓን ቁራዕ ርእስኻ ኢልዎ ኣሎ ዝደሓን ካሉ ምስጢር ተተረዲእካ እሱኻ እንታይ ክገብረልካ ክከላኸለልካ እዩ ዝዋጋእካ ነገር ኣብ እሙሮኻስ ምርዳእ እንድሕር ሃሊ ማለት እዩ ሕጂ ምርዳእ ስለ ዝጎደለ ግን ምስ ጸሎት ተኣሳሲሩ ገለ በእሙሮኻ እዚ ስተይልካ እንታይ ኢኻ ትገብር ብሽሜስስ ይውደቕ ትብል ምልላይ እንድሕር ረኺብካሉ እሱ ልክዒ ምልላይ እንተረኺብካሉ ጋኒን ሰይጣን ምዃኑ ምልላይ ረኺብካ እንድሕር ተዋጊእካዮ ልክዕ እሱ
ምልላይ ዘይብሉ ብይኸውን ዝበሃል መንፈሳዊ ውግእ ግን የለን ኣብ ጸሎት ኣቲኻ ዝግበር መንፈሳዊ ውግእ ምልላይ ዘይብሉ ከየለለኻ ትገብሮ ነገር ህልውስናይ ማለት ንሓሳብካ ስታይ ዝገብሮ ናብ ዘይተደለየ ነገር ይዘምርሖ ኣእምሮኻስ ዘይተደለየ ነገር ክሓስብን ክገብርን እዩ ዝግደድ እምበር ተጽዕኖ ተብዛሓሉ ምልላይ እንድሕር ሃሊ ግን መንፈስ ስለ ዘሎ እንታይ ክትገብሮ ትኽእል ኢኻ ልክዕ እታ ዘለዋ ቦታ ኣለሊኻ ክትሃርሞ ትኽእል ኢኻ ምልላይ ዘይብሉ ኣብ ጸሎት ኣቲኻ ከምኡ ምዝራብ ግን ንዓኻ ንጥዕናኻ ወላ እውን ጽቡቕ ኣይኮነን ማለት ሕጂ መንፈሳዊ ውግእ መጀመርታ ምስ ጸሎት ኣተኣሳሲርና ዘይኮንና ንሪኦ ካብ ጸሎት ፈሊና ክንሪኦ ማለት እዩ ጸሎት ሕብረት ኢልና የለና እስጢፋኖስ ክዛረበሉ ከሎ እንታይ ኢልዎ ኣሎ ግብረ ሐዋርያት 7:22 ሙሴ ድማ ኢሉ ኩሉ ግብፃውያን ተማህረ በቃልን ብግብሩን ከዓ በርትዐ በየናይ ፍልጠት ብናይ ግብፃውያን ፍልጠት ተጠቂሙ ሙሴሲ ድላዩ ዝገብር ነበረ ሰብ እዩ ብርቱዕ እዩ ሙሴስ ናይ ግብፃውያን ፍልጠት ናይ ግብፃውያን ምርዳእ ናይ ግብፃውያን ታሪክ ሒዙሲ ክብርትዕ መዓት እዩ ኣይትኽእሎን ኢኻ ዳስ ዋይ እቶም ኣሕዋት ክሃርም ምስ ረኸቦ ካብቶም ኣሕዋቱሲ ብሓንቲ ሃሪሙ ዝቆተሎ ስለምንታይ እንድሕር ኢልና ኦልሬዲ ብኩሉ ነገሩ ብሱልን ብርቱዕን እዩ ነይሩ ሕጂ እግዚኣብሔር ካብዚ ነገር ዝኸላቀቆን ሙሴ እንታይ ክገብሮ ነይርዎ መንገድታቱ ንመን ኢሉ ኣሎ ኣብ መዝሙር 103 ንሙሴ ግብርታቱ ከዓ ንእስራኤል ምሽ ኢሉ ሙሴ ፍሉይነት ነይርዎ ካብ ህዝቢ እስራኤል እንታይ ፍሉይነት ነይርዎ እንድሕር ኢልና ብፍልጠት ግብፃውያን ብናይ ግብፃውያን ምርዳእ በቃ ስልጡን ሓያል ብርቱዕ ማንም ሰብ ዝኽእሎ የለን ሕጂ ካብዚ ነገር ዝኸላቀቆ እግዚኣብሔር ንሙሴ ሓንቲ መንገዲ እያ ዘላ በቃ ፍታ ዝገበራ ነገር ምስ ገበራ 40 ዓመት ስቕ ኢልዎ እቲ ናይ ግብፃውያን ፍልጠት በብእዋን በብግዚኡ ኣብቲ በረኻ ክጥቀመሉ ይክእልኒ ሓቀይ ምስ ኣባጊዕ እንዳተቐመጠስ ንበጊዕ መቸም ነቲ ሃሪምክያ ነታ ወጊእክያ እንዳበለ ክበኣስ ኣይክእልኒ እቲ ናይ ግብፃውያን ፍልጠት ከምኡ ገይርዎ ስለ ዝነበረ ማለት እዩ ኣብኡ ምስ ከደ ነቲ ፍልጠት ሓደ ብሓደ ንኩሉ እንታይ ገይርዎ ኣውፂሉ ሽዑኡ ቆጥቋጥ ሓዊ ክትነድድ ምስ ረኣያኻ እንታይ ገይሩ ኦልሬዲ ተሓድሽ መንገዲ ካው ይጅምር ማለት እዩ ሙሴስ ንመጀመርታ ግዜ ኣብ ልቡ ንኣምላኽ ቦታ ሂቡ ክጓዓዘሉ ዝጀመረ እታ ቆጥቋጥ ክትነድድ ምስ ረኣያ ፍጹም ናብኣ ገሪማቶ ምስ ከደ እግዚአብሔር ምስ ተዛረበው ተቃል ካው ምስ ተበገሰ ሙሴ ጉዕዞ ይጀሚሩ ኣብቲ ጉዕዞ እንዳኸደ ግን መዓዝ ዘይተለወጠ ነገር ነይርዎ ከይዱ ትናይ ግብፃውያን ነገር ስለ ዘሎ ኣሎ የሸግሮ እዩ ሕዞ እዩ ግን እግዚአብሔር ኣብ ሲና ምስ በጽሑ 40 መዓልቲ ኾፍ ኣቢልዎ ምሱ እንታይ ንኽገብሮ ካብ መንገድታት ግብፂ ኣበሙሩ ዝኽተሎ ዝነበረ ኣካይዳ ናይ ግብፂ ብፅዩ ብናይ ኣምላኽ መንገዲ ጥራሕ ክኸይድ ፍጹም ጽኑዕ ሰብ ክኸውን ሙሴ እሙን ሰብ ክኸውን ስናይ እግዚአብሔር ምስጢር ዳ እምበር እሙን ክኸውን ተፈጥሮ ይኮነን ሙሴ ምስ እግዚአብሔር ዝሕለፎ ግዜ ምስ እግዚአብሔር ዝሕለፎ ነገር ብሙሉእ እንታይ ክኸውን ገይርዎ ፍጹም ከም ዝልወጥ ገይርዎ ሕጂ ጸሎት ምስ ኣምላኽ ሓቢርካ ክትልወጠሉ ዘይትኽእል ሃሊኻ ተዋጊእካሉ ትርጉም ትበሃል የብሉን ጸሎት ኣይኮነን ተባኢስካ ኢኻ ትወፅእ እንተስ ምስ ኩነታትካ እንተስ ምስ ቤተሰብካ እንተስ ምስ ገለ ተነጋሪምካ ኢኻ ትወፅእ ሕጂ ምስ ኣምላኽ ክትሓብር ክትጽልለካ መጀመርታ ምስ ኣምላኽ ተሓብረሉ መንገዲ ጥራሕ ኣብ ቸርች መጺኻ ኣይኮነን ሃሌሉያ ኢልካ ወይ እውን ገለ ጌርካሉ ትኸይድ ወይ ከዓ ኣብ ገዛኻ ኸይድካ ድላይካ ምስ ረኸብካ ወይ ከዓ ድላይካ ምስ መላእልካ ወይ እውን ገለ ምስ ሰኣንካ ትጥቀመሉ መንገዲ ይኮነን every day መዓልታዊ ኣብ ህይወትካ ኣብ ገዛኻ ኣብ መንገድኻ ኣብ ኩሉ መንገዲ ኩነታትካ ሲ ትጥቀመሉ ምስ እግዚአብሔር መሕበሪ እሱ ጥራሕ እዩ እቲ ጸሎት እቲ ምስ ኣምላኽ ክትሓብር ክትተሓሓዝ ዘይገብረካ እንድሕር ሃሊ ግን ኦልሬዲ ኣብ ሓደ መንገዲ ተሰሓይትካ ኣለኻ ጥራሕ ከም ዝበልናዮ ንጸሎት ምስ መንፈሳዊ ውግኣት ተኣሳሲሩ ብዝሓስካዮ ምርዳእ ጥራሕ ብኸምኡ ትርድኦ እሞ ጸሊኻ ተዋጊእካ ገለጌካ ምዃን ምስ ኣበይካ እቲ ነገር ምስ ርእስኻ ትበኣስ ወይ እውን ኣብ ርእስኻ ሲ ንኣምላኽ ክትጥርጥሮ ዝገብረካ ነገራት ይመጽእ ምክንያቱ መንፈሳዊ ውግእ በጽዋር ኣምላኽ ዳ እምበር መንፈሳዊ ውግእ ብጸሎት ጥራሕ ኣይኮነን ዝግበር ብዙሕ ክራይተርያ ኣለዎ መንፈሳዊ ውግእ بصلوت راح دحك تحزو فتين كا بصلوت راح كترجمون دحك فتين كا جن نعاخ تصبغ يكون مالتي جي بكل من قدنا مرد عند حر تستخاخل عند حر كوينو بقى كل من قد خاصها تبعت على لك زغون لك نجر كايبلك حلوف كا أنت هاي قبل كان يشعو عبلي لمسيح كوقات أركاي كلني مخنياتو حبرت مسك زيابير تقبر سلازلخا تناك زيابير نجر ندعبي تنات كاز نبر حلوف كان دانا أساس لازم تصاب هيوتكا تزعبي خاز ورسكا كل جزي زورسكا تي عبيس زلوا
ክእለት ዘለዎ ጥበብ ዘለዎ ዓቕሚ ዘለዎ ልዕሊ ኩሉ ዝኾነ ነገር እሱ ኣብ ህይወትካ ምልክ ዝህልዎ ኣብ ህይወት ሓደ ሰብሲ ምልክ ዘለዎ ምልክ ኮይኑ ትረኽቦ በቃ እሱ ጥራሕ ዝፈልጥ እንተኮይኑ እዩ ንኣብነት ካብ ኢትዮጵያ ወፂኻስ ሃገር ከም ዘለዋ ከይፈለጥካ እንድሕር ዓብኻ ኣብ ገጠራት ናይ ኢትዮጵያ እንድሕር ዓብኻሲ ከምዚ ቀደም ኣምፅኦ ነይሮም ኣብ ኣሜሪካ እንዳተቐመጠስ ናይ ኣሜሪካ ፕሬዚደንት መን ኣሎ ተባሂሉ ተሓቲቱሲ እንድዒ ኣይፈልጦን እየ ዝብል ወይ ከዓ ናይ ቀደም ኣብርሃም ሊንከን ገለ ፅውዕ ማለት እዩ ተሪኢኹሞ እንታ ትፈልጣ ነገር ጥራሕስ እንታይ ትገብረካ እሳስ ዓለምካ ትኸውን ንዓኻ ካብኡ ክትላቐቕ ካብኡ ክትወፅሲ ድሌት የለን ልቢ እውን ኣይክፈትን እዩ ኣእምሮኻ እውን ኣብኡ ጥራሕ እዩ ዝነብር በቃ እታ ትኽእላ ነገር ጥራሕ ኢኻ ትገብር ዳስ ዋይ ኢኹ ሳይ ዝበዝሓና ካብዚኣ ቸርች ከይድ ምስ በልካ ኣብ ገዛኻ ከይድካ ቡን ሰቲኻ በሊዕካ ሰቲኻ ደቂስካ ዕሪፍካ በቃ ሽዑ ከዓ ገለ ከምዚ ዓቕልኻ እንዳፀበካ ጉዕዞ ዝበዝሕ ስለምንታይ እንድሕር ኢልና በቃ ኣብ ጉዕዞ ከም ዘለኻ ይተኣምን ኢኻ ኣብ ጉዕዞ ከም ዘለኻ ስለ ዘይተኣምን እምነት ተዘይሃሊኻ ዝኾነ ነገር ከግብረካ ስለ ዘይክእል እዚ እንዳተኣሳሰረ እንታይ ይገብር ኣብ ህይወትካ ስኻ ዘይትፈልጦ ህንፃ ይህነፅ ስኻ ዘይትፈልጦ ሊሚቴሽን ኣብ ህይወትካ ይበዝሕ ባውንድሪ በቃ ብኩሉ መንገዲ ኣብ ህይወትካ ከልከልቲ ነገራት ጥራሕ ትሰርሕ ባዕልኻ ብጥንቃቐ ዝተመልአ ብፍርሒ ዝተመልአ ብናትካ ናይ ነብስኻ ፍትወትን ናይ ነብስኻ ድሌታትን ዝተመልአ ኣካይዳ ጥራሕ ትሕስ ሽዑ ትሰምዕኒ ኢኻ ኣይተሓዙን እንዳበልካ ትኸይድ ማለት እዩ ዝኾነ ሰብ ወላ ከመኽረካ ፈቲኑሲ ኣይትሰምዖን ኢኻ ንሓን ንፈልጦ እንዲና ዝዳ ሓሊፍንያ እንዲና ወይ እውን ንፈልጦ ተረዲእናይ እንዳበልካ ንህይወትካ እንታይ ትገብራ ባዕልኻ ኣብ ሓንቲ ኣርእስቲ ጥራሕ ትዓፅዋ ኣምላኽ ግን ንኸም ይኮነን ፀዊዕካ ብሕብረት ብፀሎት እንድሕር ኣቲኻስ ህዝቢ እስራኤል ሙሉእ ክትመርሕ ትኽእል ኢኻ ምስ ኣምላኽ እንድሕር ፍጹም ኣብ ገጽ ንገጽ ምርኻብ ኣቲኻሲ ኣብ ምንታይ ኢኻ ተኣቱ ኣብ ፍጹም ለውጢ ኣቲኻስ በቃ ንኣምላኽ ዘሐጉስ ህይወት ኢኻ ትሕዝ ከምኡ ንኸይትኸውን ግን ኣብ ምርዳእ ዝተሰሓሓተ ርእስታት ስለ ዘለው ኣብቲ ምርዳእ ዝተስተኻኸለ ርእስቲ ሒዝካ መዓልታዊ ከዓ ኣብኡ ክትነብር ዓለምካ ክትገብሮ ነቲ ናይ እግዚኣብሔር ህልውና ነቲ ናይ እግዚኣብሔር ክብሪ ነቲ ናይ እግዚኣብሔር ምምፃእ ናበኻ ሓይሉ ገፁ መዓልታዊ እንዳረኣኻዮ ክትከይድ ህርፋንካ ፅማኣትካ ስለ ዘይገበርካዮ ጃስት ንዓኻ ኣገልግሎት እኹል እዩ ኣገልጋሊ ተባሂልካ ተፀዊዕካሲ በቃ ተወዲኡ ሎ ኩሉ ነገር ወዲእካ ኣለኻ ብዙሕ ፀገም ወፂኻ ኣብኡ ከም ዘብፃሕካ ኢኻ ትሓስብ ካብኡ ደረጃ ምቕፃል ዝበሃል የለን ኣብኡ ደው ኢልካ ኢኻ ትኹየጥ ወይ እውን ሓደ ትካል እንድሕር ሒዝካ በቃ እዚኣ ጥራሕ እንኳ ረኸብኩም እምበር ድሕሪ ሕጂ ዝሓለፍኩ ኣኽለኒ ብዚኣ ጥራሕ ነዚኣ ንዓ ተመንጢልካ ከታ ክትገብር ኢኻ ተሒዝካያ ዘለኻ ነገርሲ እዚኣ ጥራሕ በቃ በዚኣ ጥራሕ እዩ ዝወፃልካ ሒዝካያ ዘለኻ እንድሕር መንጢልካ ስኻ ክትገብር ኢኻ ካብ ጉዕዞ ገዲፍካ ማለት እዩ ጉዕዞ ገዲፍካ እቲ ጉዕዞስ ኣብ ሓደ ትካል ድዩ ኣብ ኣገልጋሊ ድዩ ኣብ ገለ ከብፅሓካ እግዚኣብሔርሲ ተጠቂሙሉ ለብፅሒካ ኣሎ እቲ ጉዕዞ ዘይተቐፅሎ እንድሕር ሃሊኻ ካልእ ምዕራፍ ከቐፅለካ ደልዩ እግዚኣብሔር ዘይተቐፅሎ እንድሕር ሃሊኻ ግን ነቲ መንገዲ ዘይትኸዶ እንድሕር ሃሊኻ ኣብ ሓንቲ ቦታ ኢኻ ከፍ ትብል ሓንቲ ቦታ ከፍ ምባል ከዓ በቃ ከም ዝበልናዮ ንዓኻ ዓጋበት እዩ መጽሓፍ ቅዱስ ግን መዝሙር 105 ግን እግዚአብሔር እና ኃይሉ እንታይ ግበርዎ ይዝብል አዘውቲርኩም ማለት ኤቭሪ ዴይ መዓልታዊ ሲ ክትጽልዩ ከለኻስ ንእግዚአብሔርን ንኃይሉ ጸሎትካስ አምላኽ ጥራሕ በቃ እሱ ጥራሕ ይሃሉ እሱ ጥራሕ ይኹን ዳእምበር እሱ ጥራሕ ምሳይ ይሃሉ ዳእምበር ካልእሲ ወላ ይኽሰር ወላ ይጥፋእ ወላ ዕድላት ረኺበ ከለኹስ አምላኽ ጥራሕ ይሃሉ ወለ እምበር ክገድፎ ክእለ ዘብል በቕዓት ተዘይሃልዩ በቃ ጸሎት ከም መፈጸም ጉዳይካይ ንኻናዳ ይሰለጠካን ጾም ጸሎት እንትሕስ ንስራሕ ክትከፍል ተሪኻ ይሰለጠካን ጸሎት ትጥቀም ሕጅክ መጀመርታ ግን ጸሎት መሳርሒ እዩ ንዓኻ ኣብ ህይወትካ ንዘሎ ገፈት አውፅዩ ኣብ ህይወትካ ንዘሎ ኩሉ ዘይጠቅም ነገር አውፅዩ ንዓኻ እዩ بمنفس قدوس راح تحاسب هيوت كل وكاز جبرك ما خنياتو قالوا يحاسبي بصولت كا تقال مسخا حبرت ندا جبرت تخبر خالي مس منفس كان دا تلاقب نفس خا ندا جلاجل خمت خالي جماعتها هيوت كا صولت سلشوز بلا كان تخاينيو سو ورح تصلي خا دحر ورح تقدفو كل تورح تصلي خا دحر كل تورح تقدفو سورح عمل تصلي خا تقدفو زجبرك كان تاي ندحيلنا expectation ابو مرخات تقمت تثبيتات بملؤ انت يزجبرين عخا
بقى صليخا أب كم استبصحس أخلني يزبل أمره سلزة حسكا تزبط حكاية شو عقابة مس ملاكا كتقصلا يتخليها منفسه عالم كم كبدنا يكونن كبدنا من البات حنتي عين الطلب مقبل مس ملاكا تصقبيا منفسنا كم يكونن ليميتيشن يبولون كل نجار كخيد خلي منفس سنت هاي والله قد يقرنطس كلته معمق كي تعرف هي مرمريلو أبي تعوش تخات قميت زول منفس نمن حيزو نات كمان منفس حيزو تخجبره يخلي كل معمق زول فلت أتكفلت أكاي خلي منفس هاو النتجن أب قلقلوت أم مسبخ أب منباي أب مزمور أب جلس للتترجي مسلسل تتحزجن منفس هاو النتبوت راح يزرع حجي أمانة خنكاس منفس هاو خنكان لخا يزرع مستير فلتت ناي معمق ناي جزي أبير كفلت أكاز خل منفس هاوش تخات قميت خلله كتنسمع فليتك نعلم أي تصير النتبلا ويون أبقالات كا يخون ما بمسحوات كا ختنبر يخون مس كله بقى سخا فولي سبي خات حاسب نرسخه فولي كتكون مستير تفلتت ناي معامق ناي جيابهير بمنفس قدس اسن تزي فليت كايو نعوق سقع تفلت تزي تغعيسكا بقى أحلق لا خيوتي خاتنبر أو مرخاب زي تحدث خونتات حيسكا كمزا زارق خدان حنت على الله بزع عدسي حدا لما نيرو نتلماني كدان أيرو حدش بالله يبو جي بالله مسجبرة تحاسسي وشاور جيرو أنو جيرو قاله نتنا يقدم كارسو جن أب كستاي أميتون أب جبو أميتون أفتبالو جي مسكرة نتزجزا اللو مش أنو أي وحف كان دي خات خدان أي ويا تحسب كان دي خات بوجي كايدو نو تنا يقدم يكالسن برتماليين اللو هيدو و حدش كدان رخيبك حدش نجر حس كأقول لخص تنا يقدم عجباب ويكاتنا يقدم تكمل نمر كان نجر هيتخيدني خ جمان فساونت بتومكرة يكون زخيد من فساونت بمنفس كدوس لزخيد أفتقع عزاتها بقال بتصلت بز نجارات زي كم زعينة مرد حس كأخت كدو سقعت خل مقعس كاب قعزو زي معرف كاب قعزو يتعرف ولونه تقولنهم زلوا كاب قعزو من فساونت هيتعرف لو من بيبكا صباح ونا نبب دحر صباح ونا نبب لو متصليخا صباح تصلي أبزا مدرس قاعزة لخا تصلي بلو مغنياتو ترجم ناي صلوت زود داس لزي كونه مسا أملاخ عند حبركا مسك زيابير حبرة عند جبرك يا خات خيد بو من قد خاك زيابير أفتس من نايب صحكا يعبيك كمو يفتس مكة خا جنات ناس راح كنا عبنبر مفتس أمنات نايكونه زيابير يفتس مكة سلازي تفتس مكة هاج أنا أكاي بقولن بقى أبغى لحد يتكبر أبغى لتدكم توضع كتير يأخذ لها هيوت كاسخات عبد لخمبر فتسم ما يكون كان فتسم كوين الجمرة لن فتسم كوينوها موداتها ببعض بناتو عام زخير يلن فتسم الناق زيابير راح هيوت كاتايز قبره ما فتسم تاز قبره اللي كله نجار سخاجن معباي جن زخل كلا كايلن عبه بمنتاي بناي نايك قالوا مؤمن نقالوا أمين كاس سلسة مع التسكا كله نجار قريف كخفر صولات حس كاسي مسك زيابير حبرتك جبريل كم سام لك حبريل كفتسم لبخا خفيتك قالوا دا استنتنك دا زمركاري قال دا جبر كم مسك زيابير حبرت موفتر انت هتكوني خشعو زيابير أبي هوتك صرحوا نجارات هاللو ولا أب ناي بودهيست من السنتاي على اللغة المحجون تزاري بيان له أب علم كنبر كل ناسي كل نجار مسانا أنت تطابقنا يو سأجامي زبل أمنا السلازل لهم أي مرعاونهم جنزة بايحزونهم زخون نجار بق أبي هوتهم كلا جبوم حنت نجار يفقدونهم زخون بقى السبيتي كربونهم قال زخون جناي جنزب سرح بقى فلو ببع عينة مقبتات عيبول عنهم مقبوم حنتيا تازخون كل نجار حنتيا جوهم ممكن كونه يكون كنز بزلخو جن بتناي نفسي أكايداس نفسس زتبقى نجار ندحر حليا تجنقن زتبقى نجار ندحر حليا بتثبيتات تساقن زتبقى نجار ندحر حليها كاب علامات السناخ المخانفة اللي تأمو نفسنا يسبسي كاب علامات السناخ إلى سنكل كليلات تودقسي زتبقى نجار سلازولي لا متحف قدوس كم يلو براين مش زتبقى نانتاي نجبر يلو أبي تبوت أبي أب نفسي بسقات تقيمو أب نفس بزغموتو نجارسي نعوم كيت أبقى خان تحت قبر زاربكا تاسواي تصوم صلوت توصل
ጾም ጸሎት እንትወስድ ገለ ዘይትፈልጦ አፍ ደገ ክፈተልካ አይኮነን ዘይትፈልጦ ነገርሞ እግዚአብሔር አይገብርኒ መጀመርታ አምላክ ክንሕዞ ዘለና ንዓኻ ክገበረልካ ዝደለየ እግዚአብሔር ንዓኻ ከይፍለጠልካሲ ንዓኻ ከይረዳእካስ አይገብሮኒ እንተ ዓዊርካ ጥራሕ እዩ ዘዝመፀ ነገራት ዘገርመካ እምበር መንፈሳዊ ዒንትኻ ዝተኸፈትካ ኣማኒ ምስ ክርስቶስ ክመላለስ ኢልካ ተኣምን ሰብ ንዓኻ ዘገርም ዝበሃል ነገር የለን ኣብዚ ምድሪ ሓድሽ ነገር ስለዚ የለ ማለት እዩ ተሓድሽ ዝበሃል ኣብዚ ምድሪ ሲ ተወዲ ናብ ኣምላኽ እዩ ዘሎ ኩሉ ነገር ማለት እዩ ምስ ህይወትካ ዝተኣሳሰረ ምስ ኣምላኽ ከኺደካ ዝኽእል ነገራት ኣዊኻ ትረኽቦ ምስ መንፈስካ ዝተኣሳሰር ሰላም ዘብዝሓልካ ዕረፍቲ ዘብዝሓልካ ምርግጋእ ዘብዝሓብ ህይወትካ ነውጥ ዘርሐቀልካ ጭንቀት ዘርሐቀልካ ሕጂ መብዛሕቱ ኣማኒ በቃ ሙስሊምነት ተታሒዝዎ ስለዝኾነ ኣብ ውሽጡ ተረቢሱ ተናዊፁ ከሎ ኣፉ እንዳሰሓቀ ጎይታ ባረኽ ሃሌሉያ እንዳበለ ሓልፋ ቀላል እያ ኣብ ውሽጡ ግን መርማሪ ስለዘየለ ስለዘይትፈልጦ ግን ጠቢሕካ ዝረአ ሰብ ስለዘየለ ናይ ውሽጡ ነገር ግን በቃ ኣብ ውሽጡ መዓት ምጥርጣር መዓት ፍርሒ መዓት ገለ ተቐሚጡ ከሎ ወላ ክዛረበሉ ይደልን ስለምንታይ ዘይዛረበሉ ኢልካየስ በቃ ሰብ ምስጢሩ ተፈሊጦስ ዓለም መወዳእታ ዓለም ዝኾነ ኮይኑ ይስምዖ ሕራይ ሰብሲ ከምኡ ኢልካ ያለኻ ምስ ኣምላኽ ግን ተኾንካ ዘይትፈትሖሞ ንኣምላኽ ግዜ ሂብካሲ እቲ ኣጨኒቕካ ኣሕሲብካ ንድሕሪ ዝመልሰካ ዘሎ ዓቕልኻ ዘፅበካ ዘሎ ነገርሲ እንታይ ኮይኑ ኣምላኽ ክፈትሖ ዘይከኣለ እምነትካን መንገድኻን ኣካይድኻን ዝሰሓትካዮ ነገር ስለ ዘሎ ተጋጊየ ዝብል ሰብ ኣይትረክብኒ ኢኻ ጠቕላላ ከምዚኣ ስለ ዝገበርኩ ከምዚኣ ኣጋጢማትኒ ከምዚኣ ናብ ከምዳ እንዳኸድኩ ከለኹ በቃ እታ መንገድስ ጌጋ ኮላ ወላ እንዳተረዳእትኒ ኮላስ በቃ ብትምኒተይ ስሒተ ተጋጊየ ኢሉ ወላ ክዛረብሲ ብጣዕሚ ከባድ እያ ጭንቂ በቃ ከምዚ ዓለም ተወዲኣ እሞ በይኑ ተሪፉ ከም ዘሎ ኣብዛ ምድሪ ገይሩ እዩ ዝሓስብ ረዳእ ዘይብሉ ደጋፍ ዘይብሉ ኮይኑ እዩ ዝነብር ስለምንታይ እንድሕሪልና ኣብ ህይወትና ፈተውቲ ርእስና ስለ ዝኾንና ኩሉ ግዜ ምስጢርና ካልእ ሰብ ክፈልጦ ይንደልና ምስጢርና ካልእ ሰብ ፈሊጥዎ ከም ሕብረተሰብካ ንሕና ከዓ ናይ ምዕቃብ ነገርና ብጣዕሚ እዩ ሓያል በቃ ብጣዕሚ ኢና ዓቀብቲ ኣብ ፃዓዶ ዓለም ተቐሚጥካ በቃ ንሓበሻ ባህሊ ከይጠፋኣና ኢልካ ኣገባባ ኣሰታትያ ቡን ባዕላኻ ማን ኣይትልውጣን ኢኻ ወላ በዓድ ፃዓዶ ከይድካ 6-7 ግዜ ካሰቲ ወይ 4 ግዜ ወይ 3 ግዜ ካሰቲ ሓደ ፃዕዳ ንጎተሲ እዩ ሓንቲ ቡን ሰትያ እስኻ 4-5 ሰዓት ወሲድካ ንሓበሻ ነገር ከይተርፈና ማለት እዩ ነገርና ክንዕቅብ ኣለና ንብል ኣተሓሳስባ ስለ ዘለና ካብኡ ዝተላዕለ ክንልወጥ ብጣዕሚ ጭንቂ ሕጂ ኩሉ ግዜ ለውጢ ብሂወትካ ክመፅእ እንድሕር ኮይኑ ኣብ ለውጢ ክትነብር እንድሕር ኮንካ መዓልታዊ ከዓ ዝተሓደሰ ሂወት ክትከይድ እንድሕር ኮንካ ሂወትካ ኣብዞም ዝብሎም ዘለና ርጉፅነት ሒዛ ክትጓዓዘ ይትኽእል እንድሕር ሃልያ በቃ ትነብሮ ዘለኻ ናብራ መዓልታዊ ኣብ ዝተደጋገመን ምግላፅ ኣየድልየን እዚ ነቢ ገለ ኣየድልየን ነቢ ኮንካ በቃ ከምዝርኢ ኣለኹ ከም ትኸውን ኣለኹ ኣየድልየን እዚ ቃል እዚ ሲ ንሂወትካ ፍፁም ክትፍትሻ ይኽእለካ እዩ تحسك هذا اللي خايوت بقولنا من قد تخيل الله يلانسي مسبا أيتتأسسره مس كونتات أيتتأسرني مس زلوا هلو كونتات بوليتيكا وناي علم نجار أيتتأسرني مس رأسخان مسخاني مجمرتها سخاخت لوت والسينكا سخاخت لوت تبجيسكا سخاخت لوت ويونا حد معرف كتبتصح وسانا أبجيسكا بهيوت كاسي زيابير تخوين زي حق زكا كاب جبت موطا بكا وشكينكا زيابير أملاخنا خمس خد حننا بموسى جيرو تزاري بولو إلكا شكينكا وطي خاسي تخوين بحر زي مقولك زيابير نعخ تخوينو أم مدرب الأماننا زي بالعكا تخوين خوح زي فنكللكا ردانا له مش زيابير سناي تا منفساو زبل الحسب أبا نيشيك تنكفا منفساو كم زبلنا يو نبا كنود أخنا بلا أفتا نملس مفتا إفسون شديشة حسابين لا ترنفكو خيدي اتقلسنا مسحل كناتن سلطاناتن مس نايت علمات جزاء عالمن مس منافس كاين اب سمايات ينبر مسغان دمن ايكون نمو نفحصو سيطان مقوام من تخدكلو كله اصوار املاح لبسو سلازي بتاكيت معلتي مقوام من تخدكلو بتاكيت معلتي مس كله مساسلتكم ون دو كتبلوس بزول اصوار املاح على العلو
دقيم حقوقكم بحقي تعطيكم درع صدقكم تخدينكم قوموا حقي لله مجمرتا ناي وانجيل سلام مدلاو أبقاركم كما سأن آتيكم دوبلو كلتا منفساو بزي ميزكايد زوما صوار زيم بملباسي مسنا يزخلو نتناي كفاء رسل منطق زبلخ تطفولو ادخلوا والتا امنت العلو بامنت زخير مالتي ناي مدحان قرع رسي آتو ناي منفس سيفون مالت قال أملاخ حازو بكل صلوتن لمانن كل ساعة بمنفس الناس اللهمو مسنا يزون بكل الناس تصممكم سلا كلهم قدسان بصلوت نقحيلو جك كتردوني أب صلوت منفس هاوجي إلا نايبلكم أب صلوت منفس هاوجي الله جن منفس هاوجي جن رأسه زخ على كال إذا حتى كا نجارات الله بيوتك تعطوار بزقباء ملباس زبل مش عن نبا براهي وتك مش سرعتها كايدة خاص زكايد وانجيل تمسكريت مسكرن بأمنة نجارات تتصبروا عاي تتصبن حق حسكا كتموت فقادنيا ديخا نحق حسكا يا كل جزء تنبر تدل ديخا جمزيتات مجمرتها عتا أساسير كهيوت كم يكون تطلع فتشة صلوت راح حسكا أيكيدني همزي صلوتن قالنسي هم صحته حدا يعمل حسب زبها إن شاء الله صلوتن من باب سخميت في اليوم سولوس نزنفاس نوشت مسحابن موصاني له نوشت راح يخسحب ندحقي الكاسي صلوت راح يصير لي مبر حن قالت الكاس سامبو كان كنت كوست خليها ويون كنت فنجر تخليها خابقله تي كربون بكوت سلا زي كل أبي وتكا كم كخكاي موصات راح يزدلت الكخا انتهي زاتو يخاخ توصمو جيت صلوتن قالنسي اب كم ذا عين استسرته نجر سلا زلو اذا نجرات مجمرتها ابزي نقال مؤمنن نت صلوت محازن اب كم زخن حزو مالتي سالساي نتبي جبرت مخانيو يعقوب 1:13 تاي يزبلالو جبرت قال انبر سمعتي تخونو مشيلو نتقال نتصلوت كله خمس مردا ازن تحكيس كايو اب غزا خيد كان نجر زي براكتيس مغبار بقى نزم مردا زي حيسكا براكتيس مغبار هج سلا زين فلطو نجر ايكون كون زارب زلخ تردون الله مش زين فلطو قدم حج زي سمعنا نجر قال لكم كون زارب زلخ كل زاربو زلخو نفلطون بقى كابز زبلت مغلاصون كهلونا خالي اب غبراوننت زمركوس كن بخنداي ميتاوي تعقنو اب هيوتكا كن نعا خاي زمركوس سلازي دغاغيم كا بز نجر زخ نقح كندا نقح كا ختكيد منتي دغاغيم كا تسمع كاي زصلا ايكونن زد حنك قال زفوسكا زدعيكا سلازخونه بقى ابا املاح اب عالم كيدكا فوسي كانسر حايم كان اي كانسر مرهانيتي خاتوسد سعال حايم كان اي سعال خاتوسد ابا املاح كنتا مفوسيت حنتيا بقى تاغعزو تجمراف تاغعزو تاعتو كل زحم مكان نبره زقراط مكان نبره زسادك كان نبره زጨنق كان نبره بملو مدهانيتو حنتيا أفتح عزواتها ستيلك بجبا مس إخبار كتملالس توسينكا تودي الله تهيوتك هرايدو إخبار سنايو هجبرت قال كونه مالت أبو تحازي يعقوب سلسة عسى سلسة تايزبل بزعبا كاوردي لنتحتي بزعبا سماوي تبابن مدراوي تبابن يقلتي تخرلو زلخا سلتي أكايدا نهيوتك سماوي تباب دي مدراوي تباب أب يعقوب سلسة نروحوينا كعسى سلسة جميرون تايزبل أما أكلكم ك لبا من استوعال المنيو نسوب سنة كايدو بلوهاتو طبب جيرو جبرو يري مرير كان إنشاران قبل بخم كابزولوكم جنا نحكي إن تتقرركم أي تمكحون أي تحسون أبتيك أن إنشاران زلوا أو مفرس سرعات كل أكوي جبرن علمو ذات بزيا مدراويتن سجاويتن سيد أناويتن ينبر قبل على تورد أي كونتنيلو تا مدراويت طبب نتايلوا زلوا شارنت هاللوا كان اللوا سرعات مفرس كاللوا هجي سرعات مفرس مالت بسجان تكملوا سرعات يكون نزارب زلوا منفساوي سرعات مالت أب كل أجبا كايدة خمس إخبار زلك حبرت مس إخبار زلك مقرراب معلتاونا أملاخته بوكزي سرعات زي ولو تجبره أجباب زي ولو يخون مهنيات نتاعي شجرة كلو مختصلم سولكا كان إنشارنا تنحزكات صباح تصلم سولكا قال ببعينه نجار ندامت يخولا لفكامو تاي تخون كافتي منفساوي سرعات توصل مهنيات معلتاوي أنت خلنا بلوتن حنا معلتاو ختصل خمس زلك تتزريبو معلتاو قال كتأمن كم زلك أنت تتزريبو سي كابز نجار الزوج أكا زمار استاذ يمي ناتك عالم ناتك channel كفيتك بين خهالو تبلز جبرك كسلم تاين تحكي لنا
ካፍቲ ስሩዕ አገባብ መንፈሳዊ አካይዳ ስለተወጽ ማለት እዩ እታ ናይ ሰማይ ጥበብ ግን ታይልዋ ታ ወይ ካታ ናይ ላዕሊ ጥበብ ግና ንጽህት ያ መጀመርታ ድሓሩን ሰላማዊትያ ሰላም ያ ተምጽእ ንዓን ንዙርያን ልምትያ ሰማዓ ምሕረት ጽቡቕ ፍረን ዝመለእትያ ብዘይ ዝሬት ብዘይ ግብዝና ያኻ ጂ ብዘይ ዝሬት ብዘይ ግብዝና ማለት በቃ ፍትሓዊ ሰብ ኢኻ ትኸውን ኣብ ኩሉ መንገድኻ ናይ እግዚአብሔር ፍትሒ ናይ እግዚአብሔር ቁኑዕ አገባብ ሐቅ መንገዲ እንዳገለጽካ ንዑኻ እንዳነበርካ ትኸይድ ሰብ ኢኻ ትኸውን ጥራሕ ብዘለዎ ብድብድቡ አማኒ የተባይልካ ተሸፊንካ መኻድ ከተርፋለዎ ማለት እዩ እንታይ ዓይነት አማኒ ኢኻ ዝብል ካል መለክዒታት ክመጽእ ኣለዎ አማኒ ኾንካስ እንታይ ዓይነት ኢኻ ወይ ኣብ ምንታይ ዓይነት ጉዕዞን መደብን ኣርእስትን ኣለኻ እዚ ስኻ ክትፈልጦ ኣለካ ንሰብካ ክትፈልጦ ኣለካ ካብ ብዙሕ ነገር ክድሕን ማለት እዩ እግዚአብሔር ሰናይ ኣብ ዘለና ይኸፊልና ክንጽልይና ሎሚ በቃ መንገድና ሓድሽ አካይዳና ሓድሽ ክኸውን ጎይታ ህይወተይ ርእሰይ ሓሳበይ ኩሉ ይበካ ኣለኹ እንዳበልና ክንጽልይና ንዓኻ ጥራሕ ክደሊ ምሳኻ ጥራሕ ክሓብር ከም ፍቓድ ርእሰይ ከይነብር ከም ድሌተይ ከይነብር ከም ኣጋጣሚታት ከይነብር ከም ኩነታት ከይነብር ሓድሽ ኣገባብ ሓድሽ መንገዲ ተጠቒመ ሎሚ ንህይወተይ ክሕድሳ እንዳበልና ክንጽልይና ሃሌሉያ ሎም እግዚአብሔር ግብሩ ኸሪእና የብህይወትና መንገድታቱ ክገልጸልና የብህይወትና ሃሌሉያ ዛሒዝናያ ዘለና ህይወት መወዳእታ እንታይ ምዃኑ እንዳረኣና ክንነብር ኢና ሃሌሉያ መፈጸምታ እንታይ ከም ዝኸውን እንዳሓሰብና እግዚአብሔር ባዕሉ ዝሓዛ ከም ምዃና እንዳኣመንና ባዕሉ ዝፍጽማ ምዃኑ እንዳኣመንና ባዕሉ መወዳእታ ዝገብረላ ምዃኑ እንዳተረዳእና ሃሌሉያ ሎሚ ሓሳበይንካ ህይወተይንካ ባዕለይ ከይነብር ብፍቓደይ ከይነብር برئسي كينبر بخونتات كينبر بناي سبات مخر كينبر بجاننت كينبر بمان نمناي سلمات مخر كينبر بحلف تاريخي كينبر بتمكري كينبر لومي هيوتي بكالله بلو حسابي يرك بكالله بلو كم كونتات زخونكو خمجات أم زخونكو هاليلويا لومي سو أبكيعو حدش هيوت حدش من قدي حدش مردا حدش فترة مخاني كحسب هاليلويا بود ما عب من أنت እግዚአብሔር رب لومي بقى هيوتي إنكابلو هاليلويا هاليلويا إنكا هيوتي إنكا كبر اللويها كبر مسواتي كيرغ ربالكا إنكا هيوتي إنكا كبر اللويها إياو كبوس مسواتي كيرغ ربالكا تدليو كم تناي لبخا ويتا تبغمل لعلاماخا هيوتينكا كبر اللويخا مسواتي يرغربلك كم تسخات جليو كم تنايل بخا تتغمل لعلاماخا كبخا تفاني من بارايدن
مساخيو نعز حشني هيوتي بكالخو بين خبحتني كبخا تفالي من باراي دلني نسخا زي باللوز اي من نيونين يسوسي مساخيو نعز حشني هيوتي بكالخو بين خبحتني سترفع عمتاتي نرسي عينبرن يبكاي هيوتي ناتي ايكونت تعمن سنتي نسخا تتغملو يبكاي هيوتي بين خاك برلو انكا حجوين هيوتي انكا لوم وين زلوني انكا حجوين هيوتي انكا لوم وين زلوني زحته زملس زود غاز تسب እግዚአብሔር ስለዝሆነ ሃሌሉያ نرسي عينبرن كحسابي كابتي كوتي للي كفقادي كوتي للي كاب منقدي كوتي للي لو እግዚአብሔር መንገድኻ ከተቀም ሐሳብካ ሃሌሉያ يبكاي هيوتي بينخ كبرلو زترفع عمتاتي نرسي عينبرن يبكاي هيوتي ناتي ايكونت تعمن سنتي نسخا تتغملو يبكاي هيوتي بينخ كبرلو ሃሌሉያ انكا حجوين هيوتي انكا لوم وين زلوني انكا حجوين هيوتي انكا لوم وين زلوني انكا حجوين هيوتي انكا تازلاتني نعخا زي كوين اي خنني انكا خلون تناي نسخا ورسني ورسني كلن تناي ورسني ورسني كلن تناي ورسني كلن تناي ورسني كلن تناي ورسني ሃሌሉያ ወይታ ሰናይ ካብ ዘለና ሓፍን በልሞ أبيوتنا لمخنا وجينا كوش تلالوا أملاخ زبل اللي ينبر ونتاس زبلو عيكوني زبل أملاخ زبلو مبر سب كم زحسبو عيكوني زبل أملاخ كم زبلو كونتات كم زك أنا برو عيكوني زبل هاليلويا لومي بقى እግዚአብሔር أبيوتي كم تزبل كايز خون دبلنا خنا وجينا እግዚአብሔር ክትባረኺ ተይሉስ ኻብሩኺኻ እግዚአብሔር ብሉጽ ኻ ተይልካስ ኻብሉጽ ኻ ርእስንበር ጭራይ ኮንካን ተይሉ ርእስንበር ጭራይ ኮንካን ልዕሊ ኩሉንበር ትሕቲ ኩሉ ኣይትሰፍርኒ ኻ ሃሌሉያ ኣብ ህይወትና ሎሚ ሓድሽ ናይ እግዚአብሔር ነገር ንኽመጽእ ሓድሽ ናይ እግዚአብሔር ነገር ንኽግለጽ በቃ ሎሚ ክነውጅ ኢና ብሽም ኢየሱስ ኣነ ርእስንበር ጭራይ ኮንኩን ንነፍስና ክነፍልጥ ኢና ነፍስና በቃ ከም ንስሪ እንዳተሓደሰት ክትወጽእ كمتنا እግዚአብሔር ቃል እንዳተቆለዐት ክትወጽእ ከምትና እግዚአብሔር ቃል ክትከውን ምእንቲ ሎሚ በቃ ብሽም ኢየሱስ ክርስቶስ
حلفي أي حزنني تاريخي أي حزنني سبات أي حزنني كنتات أي حزنني أقات أميتات أي حزنني هاليلويا لومي بقى أبهي وتي حدش نجاري خبلو أبهي وتي بشميسوس رأسن برجراي كونكول أي دكمني أي حللني نخلك سعري بشميسوس كرسوس بتحيل زهبن كرسوس بتحيل زهبن كرسوس نخلو يقول إيه لك على أمنا هاليلويا كاب سعرت نبلت إنايلي كاب سعري تبلت إخا كاب سعرت تبلت إخا نفس وكف أبز مدر نخالص أبز سعرون عخاي سعركاني كرسوس سعروي كرسوس سعرون عخاي سعركاني كرسوس زغالون عخاي كبدكاني كرسوس زحلفون عخاي جككاني بتسقو سلازرداك بحيلو سلازرداك بقى نصلي بقى ناوج بشميسوس أبي وتي بركة يكون أبي وتي حساب እግዚአብሔር ጥራይ ይፈጸም እግዚአብሔር ዝበለንን እሱ ይዘስፈጸም እግዚአብሔር ተዛረቦን እሱ ይዝኸውን ትና እግዚአብሔር حساب ትና እግዚአብሔር መደብበር بفرحي አይተርፍኔ بጭንቀት አይተርፍኔ ብናይ ጻልማት ወዲት ሕልኽላኽ አይተርፍኔ ሃሌሉያ ብርቱ ዕምበር ድኹም ኣይኮንኩን ክርስቶስ አባና ብርቱ ዕምበር ድኹም ኣይኮነን ተጻሒፉላ ሃሌሉያ ሎሙን ክርስቶስ አባኻ ክገብር ኸሊ ኣይደኸመን ክርስቶስ ሎሙን አባኻ በጽሖ አይደክምኒ አብ ኩነታትካ በጽሖ አይደክምኒ አብ ጉዳይካ በጽሖ አይደክምኒ ናይ ዘመናት ሙሉእ ሕቶ ዝምልስ እግዚአብሔር ጥራይ ሃሌሉያ ሎሙን ሕቶኻ ክምልሶ ዝኽእል እግዚአብሔር ጉዳይካ ክምልሶ ዝኽእል እግዚአብሔር ነገርካ ፍትሒ ከውጻሉ ዝኽእል እግዚአብሔር ማህፀን ሳራኳ ከፊትካ ታሪክ ለዊትካ ሃሌሉያ አልአዛር ታሪክና خلوطي حلفنا خلوطي ንቅድሜና ከስተኻኽሎ እግዚአብሔር ሃሌሉያ ማህፀን ሳራኳ ከፊትካ ታሪክ ለዊትካ أمنك يسخاسي يامنك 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 أمنك يسخاسي يامنك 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 أملاخ طعمي زيابير سناي نحنا كوات تألمنا السؤمون كويني إذن أبريلو أبا بصح እግዚአብሔር እሙንነቱ አይጠልምኒ አምላኽ እሙን ዝኸውን ስለ ርእሱ ዳንበር ስለኻ ጥራሕ አይኮነን ስለ ርእሱ እሙን ስለ ዝኾነ ስለኻ እሙኒ ስለ ርእሱ እሙን ስለ ዝኾነ ንዝበለካ ነገር ድኸም በርትዕ ከብጽሐካ እዩ ካፍቲ ጉዕዞ ግን ዘይምውጻእ ካፍቲ መንገዲ ግን ዘይምውጻእ ካፍቲ ብክርስቶስ ተቐበልካዮ መንገዲ ዘይምውጻእ እንድሕር ተኸቲልካ አምላኽ እሙንነቱ ሎሙን አባኻ አይደኸመን አይደኸመን ትናይት ማሌ አይደኸመን አለሎሜ አይደኸመን ትናይት ማሌ አይደኸመን አለሎሜ ካለዩ ንኹሉ ነገር ካደሓን ክገብረ ሃሌሉያ ጽቦ ዝገበረ አለሎሜ ኢየሱስ ከይደኸመ እናቶረ ጽቦ ዝገበረ علو لومي يسوس كيدخم عيدخمن تنايت مالي عيدخمن علو لومي
ዕልልታን እግዚአብሔር ስም አምላክና ብሩክ ይኹን አሜን አምላክ ስለ ቃሉ ሁሉ ክብሪ ይውሰድ እስኪ ደጊምኩም ዕልልታና አምላክና ይመወዳት ፕሮግራም አብዚ ክንውዲና ገለ ሓበሬታ ክህበኩም ሓድሽ ክላስ ናይ ወደ መዝሙር ይጅምር ስለ ዘሎ ስለዚ ኣብ ማእኸልና ዘለኹም ዘይተማሃርኩም ወይ ድማ ንምምሃር ዕድል ዘይረኸበ ሰብ ኮፍ ኢሉ ዘሎ ትፈልጥዎ ዓድሙ ኢኹም ሓድሽ ክላስ ናይ ወደ መዝሙር ክጅምር ስለ ዝኾነ ክብርና ኣምላኽ ይኹን ካልእ ዝሓለፈ ሰንበት ብዛዕባ ናይ መዓልቲ ምቅይያር ሓበሬታ ሂብና ነርና እቲ ከምኡ ክንገብረሉ ዝገደደና ድማ ገለገለ ሓደሽቲ ፕሮግራማት ናይ ቸርች ኣብ መደብ ስለ ዝነበረ ነቲ መዓልቲ ቀይርናዮ ነርና ሕጂ ግን እቲ መዓልታት ኦርደር ስለ ዝኾነ ምስናይ ይቕሬታ እቲ ዝነበረ ናይ ሓሙስ ኣገልግሎት ናብ ቦትኡ ተመሊስ ኣሎ ብዙሕ ይቕሬታ ማለት እዩ ስለዚ እቶም ዘለኹም መዓልታት ናብ ቦትኡ ተመሊስ ኣሎ ናይ ሓሙስ ናብ ረቡዕ ቀይርናዮ ዝነበርና እቲ ናይ ሓሙስ ናይ ፈውሲ ናይ ምንጋፍ ኣገልግሎት ኣብ ቦትኡ ተመሊስ ኣሎ ዝሓለፈ ሓንቲ ኢና ሚስ ጌርና ካብዛ ትመፅእ ዘላ ግን ሓሙስ ኣብ ቦታ እያ ምናልባት ዘይፈለጡ ሰባት እንድሕር ኣለዉ ድማ ከምዛ ኣነ ይቕሬታ ኢለ ዝቕይራ ዘለኹ ንስኹም ከዓ ይቕሬታ ኢልኩም ነቶም ዘይሰምዑ ሓብርዎም ክብርና ኣምላኽ ይኹን ካልእ ግን ኩሉ ሰላም እዩ ንኣምላኽ ከነመስግኖ ኢና ክንከይድ ኢና ዘላለማዊ እግዚኣብሔር ንባርኸካ ኣሎና ብስምቲ ቅዱስ ወድኻ የሱስ ክርስቶስ ኩሉ ክብሪ ኩሉ ምስጋና ንዓኻ ይኹን በኢየሱስ ስም ኣሜን እታ ረቡዕ ናይ ውሽጢ ማሕበር ናይ ጾምን ጸሎት እውን ኣብ ቦታ እያ ሰሉስተ ቀይራ ዝነበረት ኣብ ረቡዕ እግዚኣብሔር ይባርኽኩም ብሩኻት ይኹን